ኣነ ሚዩት ገብረ። ኦኬ። ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ሓድነት ምስ ብዙሕነት ፈነወ እዩ። መደባቱ ኩሉ ሳዕ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ክቡራት ተኸታተልቲ፣ ናይ ሎሚ ወግዕና ምስ ተቓላሲት ወይዘሮ ኤልሳ መስፍን እዩ። ርእሰ ወግዕና ታሪኽ ህልውን መጻእን ቃልሲ ጓል ኣንስተይቲ ኤርትራ ክኸውን እንከሎ፣ ካብቲ ዝሓለፈ ቀዳም ዝቐጸለን መዛዘምን እዩ። ቅድሚ ሕቶይ ናብ ኤልሳ ምቕራበይ፣ ብዛዕባ እታ ጅግና ተቓላሲት ኤርትራዊት ጓል ኣንስተይቲ ውሑድ መዘኻኸሪ ቃላት ክስንዱ እደሊ። ኣብዚ ምዕቡላት ዝበሃላ ሃገራት ዓለም እኳ ኣይኮነን ዶ ብዕርቃን፣ ብጥሜት፣ ብሃገር ዝቆርጽ ጉያን ብዙሕን እናተሳቐየት፣ መዓንጣ ሸጥ ኣቢላ ብረታ ወልዊላ ክትዋጋእ፣ ዕጥቅን ስንቅን ተማሊኡላ፣ መጓዓዝያ ብኤር፣ ብመሬት፣ ብባሕሪ ተሰናዲኡላ፣ ሙሉእ ደሞዝ እናተኸፍላ ኣብ ስሩዕ ሰራዊት ክትሳተፍ እኳ ድሒራ እያ ኣትያቶ። ጓል ኣንስተይቲ ኤርትራ ቃልሲ ምእንቲ ሃገራ ካብ ቅድመ ብረታዊ ተጋድሎ ጀሚሩ። ኣብቲ ብረታዊ ተጋድሎ ዝጀመረሉ ቀልጢፋ ተሓዊሳ ብረት ኣልዒላ። ኣብ ሜዳ ኤርትራ ሽዳኣ ዘይረገጾ፣ ደማ ዘይፈሰሶ፣ ኣዕጽምታን ስጋኣን ዘይተቐብሮ የልቦን። ኣብ ውዕውዕ ውግኣት ደቃን ኣሕዋታን ቀሊባ። ኣብ ውሽጢ ከተማታት ንውሽጣዊ ስርሒታት ብቐዳምነት ተሰሪዓ። ናብ ውሽጢ ከተማታት እናተላእከት ብዙሕ ዝዓይነቱን ዝመልክዑን መልእኽትታት ኣእትያን ካብ ከተማታት ኣውፅኣን። ናይ ኣደን ጓልን ተጋድሎ ቆፂረ ክውድኦ ኣይክእልን። ወለደይ "ጎንደር ኬድካስ እንታይ ኣምጻእካ?" ኢሎም ይሓቱ። ኣነ ኸዓ እቲ ኩሉ ምስትንክር ዝሰርሐት ጅግና ኤርትራዊት ሎሚ ኣብ ምንታይ ኩነታት ኣላ ኢለ ንምሕታት እዩ። እቲ መልሲ ንተቓላሲት ኤልሳ ጥራሕ ዝምልከት ኣይኮነን። የግዳስ ብቐዳምነት ንኹለን ነቲ ዝሓልፈኦ ዘለዋ ኩነታት ዝምልከተን ተጋደልቲ ጀጋኑ ክኸውን እንከሎ፣ ንኹላትና ነዚ ኣብ ሕማቕ ደረጃ ደርቢዩና ዘሎ ስርዓት ንምልዋጥ እንቃለስ ኤርትራውያን ብተናጸል ዝሓትትን ሓላፍነት ዘሰክምን እዩ። ኣብዚ ናይ ሎሚ ወግዕና እምበኣር ካብ ካናዳን ካብ ኣውስትራልያን ተሳተፍቲ ክህልውና እየ ዝትስፎ። ከምቲ ዝጠቐስክዎ ወግዕና ብዛዕባ ሳልሳይ ሸነኽ ናይ ወግዕና ብዛዕባ መጻኢ ቃልሲ ጓል ኣንስተይቲ ኤርትራ ይቕጽል። ክብርቲ ኤልሳ፣ እንቋዕ ብደሓን ናብ ካልኣይ ወግዕና መጻእኪ። ክቡራት፣ እንቋዕ ብደሓን መጻእኩም። ብዘይ ምስታፍኩም፣ ብፍላይ ድማ ኣሕዋት ካብ ኣውስትራልያ፣ ሕጂ ማሕሙድ ኑርን ዓምር ኣቡ መሓመድን፣ እቲ ወግዒ ኣይምደመቐን። ኣብ ቃልሲ ደቂ ኣንስትዮና ዘለኩም ተሳትፎን ምሕብሓብን ከየድነቕክዎ ክሓልፍ ኣይደልን። ናብ ኤልሳ ክምለስ። ኤልሳ፣ ቅድሚ ናብቲ መዛዘሚ ወግዕና ምእታው፣ ካብ ዝሓለፈ ሰሙን ቃልሲ ኣብ ህልው ኩነታት፣ ብሓፈሽኡ ድማ ኣብ ዳያስፖራ፣ ምስ ውሽጢ ሃገር ዝተረፈኪ ወይ ዘይተዘርዘረ ሓሳባት ከተቕርቢ እሓተኪ። ሕራይ መምህር ዘርኡ፣ የቐንየለይ እንደገና፣ ኣብዚ ካልኣይ ግዜ ዕድል ዝሃብካኒ። ዓምርን ማሕሙድን ከዓ እቲ ኩሉ ንቃልሲ ጓል ኣንስተይቲ ዝጎደለ ነገር ንክትምልኡ ትሓስብዎን ትገብርዎን ኩሉ የቐንየለይ ክብል እደሊ ብሽም ኩለን ደቂ ኣንስትዮ ኤርትራ። ተወሳኺ ሓበሬታ ኣስገደት ጽሒፋ ከም ካመንት ኣብቲ ናይ ቀዳማይ ቪድዮ፣ ብስልኪ እውን ተራኺብና ተዘራሪብና ነይርና። ሕጂ ካብቲ ሓበሬታ ዝሃበቶ እንታይ እዩ? እቲ ኣብ ከሰላ ዝተሓጋገዘና ዝነበረ ክታበት፣ ናይ ክታበት ጉዳይ፣ ሓኪም ዶክተር ዓብዱል ዓዚዝ ዝበሃል እዩ። ህዝባዊ ግንባር ዶክተር ዓማ ዝብልዎ ዝነበሩ ሓደ ካብቲ ብዙሕ ሓገዛት ዝገበረልና ንደቅና ክትባት ናይ ፖሊዮን ካልእ ሕማማትን ክረኽቡ ምስ ክፍሊ ህዝባዊ ጥዕና ኣራኺቡ ኣብ ምግባር ብጣዕሚ ዓቢ ተራ ተጻዊቱ። እዚ እውን ካብቲ ዝዝከረኒ ዝመዝገብናዮ ዓወታት እዩ ኢላ። ካልእ ከኣኒ እቲ ኣብ ካርቱም ምሽ ሓደ ዶክተር ተሓባቢሩናስ መድሃኒት ጽዒድና ከይድና ገለ ኢለ ኣምፅኤልኩም ነይረ። እወ። ነቲ መደበር ናይ ህፃናትን ናይ ኣዴታትን። ሕጂ ናቱ ሽም እያ ከዓ ኣምፅኣትለይ። ንሱ ከዓኒ ዶክተር ቡሻራ፣ ሶሪ፣ ዶክተር ዩሱፍ ቡሻራ እዩ ዝበሃል ኢላ። ንሰውራና ዝድግፍ ዝነበረ ሓኪም ምንባሩ፣ ኣብ ምሸት ምሸት ከዓኒ ክልተ ክልተ ህፃናት ክርእየልና ኤርትራውያን ከም ህያብ ሰርቪስ፣ ኣገልግሎት ሂቡ ማለት እዩ። ክልተ ቆልዑት ሲ ከነምፃሉ ንኽእል ኢና ምሸት ምሸት ኤርትራውያን ኢሉ ብነፃ ክሕከሙ። ኦኬ፣ እዚኤን ከም ተወሳኺ ዝጠቐሰተን ማለት እዩ፣ ተወሳኺ ሓበሬታ። እቲ ቀዳማይ ዶክተር መን ሽሙ? ሓፊዝ ኢላ፣ ሓፊዝ ሳዕደዲን? ኖ፣ ኖ፣ ንሳ ዝበለት ሲ ኣብ ከሰላ መን እዩ ሽሙ እቲ ኣብ ኣውስትራልያ ዘሎ? ሓደ ዩሱፍ ብሻራ ኢላትካ። ወዚ ሱዳን እዩ። እቲ ኤርትራዊ ኸ? እቲ ኤርትራዊ? ኣብ ከሰላ ዶክተር ዓብዱል ዓዚዝ ዝበሃል ኢላ። ኦኬ። ኦኬ፣ ቀጽል በል። እቲ ክስታይ እንድዩ ብዳታ ብገለ መለ ስለ ዘይንዛረብ ዘለና ኩሉ ኣብ ኩሉ ዓለም ፋሕ ምባል ሲ ይዕምፀካ እዩ። You know፣ ካብታ ትገብሮ ትደሊ። እምበር እቲ ኩሉ እቲ ሽማት፣ እቲ ቁፅርታት፣ እቲ ብዘይ ብኡ ክትዛረብ ከማን ኣሸጋሪ እንድዩ። ዝከኣለና ኢና ንገብር ዘለና እምበር። ስለዚ እዚአን እየን እተን ብሸነኸይ። ማሕሙድ እንተልይዎ ተወሳኺ ወይ ዓምር። ምሳና ኣሎ እዚ ዶክተር ዝነበረ፣ ሓፊዝ ሳዕደዲን ዝበሃል ኣሎ። ንዕኡ ክንሓቶ ንኽእል ኢና፣ እንተ ደኣ ተወሳኺ እንታይ ትብሎ ኣሎ ኮይኑ። እወ። ምስና እንተ ደኣ ጀሚርና፣ ክንሓቶም ንኽእል ኢና ኣሎ። ካብቶም ኣብቲ ግዜ ካብ 65 ሜዳ ዝወፀ እዩ። ካብቶም ገዳይም ተጋደልቲ እዩ። So፣ ንሱ ክንክብ ንኽእል ኢና ማለት እዩ፣ እቲ ኢንፎርሜሽን። እወ። ኣድላዪ ኮይኑ ሰባት ኣለዉ። በስ ኣነ እንታይ ምበልኩ ነይረ፣ ኤልሳ ሓፍተይ፣ እቲ ምስቲኣን ቀደም ኣብቲ መርሕነት ናይ ማሕበር ዝነበረን ምስኣን ቁሩብ፣ ያኒ፣ ምውሃድ ጌርክን እንተ ቁሩብ ዶኩሜንትስ እንተሎ ናይቲ ማሕበር፣ ምናልባት ምስ ሓንቲ ክርከብ ይኽእል እዩ ዝብል ሓሳብ ኣለና ነይ ወይ ተስፋ ኣለኒ ማለት እዩ። ወላ ኣብ ሱዳን ዘለወን መሰለን ሕጂ እንተ ደኣ ክኢልና ብበዓል ንስሪት ከራር እንተ ደኣ ኮንታክት ጌርና ክህልዋ ይኽእል እዩ። ምናልባት ቁሩብ ወረቓቕቲ ሓቢኣቶ ዝነበረት ምናልባት ገለ ኢልካ። እወ። በዓል ፋጥማ ሳልሕ መሰለን ይህልዋ። ፋጥማ ሳልሕ ሲ ንራኸብ ኢና፣ እንተዝህልዋስ ምነገረትኒ። ኩሉ ግዜ ንራኸብ ኢና ምስ ፋጥማ። ሓንቲ ኣላ ኣብ ኖርወይ ከማን ምሳኹም ዝነበረት፣ ረውዳ ሳልሕ ትበሃል ወላ ረውዳ ኣሕመድ? ረውዳ፣ እወ። ረውዳ ኣሕመድ ዶ ረውዳ ሳልሕ? እንድዒ ሽሙ ኣይዝክሮን፣ ግን ራውዳ ፈልጣ እየ፣ እወ። ኖርወይ ኣላ መስለኒ፣ እወ። እወ። ያ፣ ኣብተን ቀዳሞት ተሰለፋ እያ። ብዘብል። ምስቲ ኩሉ ገልጠምጠማት ናይ ቃልሲ፣ ብፍላይ ብውግእ፣ ብምስሓብ፣ ዝተፈላለየ ስለ ዝኾነ ካብቲ ሰውራ ኤርትራ፣ እተን እውን ኣብቲ ምጉዓዝ ምናልባት እተን ኣብ ወፃኢ ዝነበራ ካድራት ወይ ኣባል መሪሕነታት ዝሓዝኦ እንተነይሩ እምበር ብዙሕ ጠፊእዎን ክኸውን ይኽእል እንድዩ። ግን ብኣካል፣ ብቴሌፎን፣ ብኣፍ ተራኺብካ ምዝርራብ እሞ ከካብ ዝዝክርኦ ምእካብ እዩ እቲ ዝድለ ዘሎ። ስለዚ ከምቲ ብቐዳማይ ዝበልኩሞ፣ ናይተን ክርከባ ዝኽእላ ተጋደልቲ ቴሌፎን ወይ ኢሜይል ኣድረስ እንተ ደኣ ረኺብኩምላ፣ እንተ ረኺብናላ በብወገንና፣ ሓጋዚ ግደ ክጻወት ንብል። We are ready for that. እወ፣ ወሲደ ኣለኹ ስልኪ ቁጽርኹም፣ ማሕሙድ። ኣምር ናትኩም ሒዘ ኣለኹ። ንዘራረብ ኢና። ድምፅኺ ቁሩብ ሓፍ ኣብሊ ኤልሳ፣ ወይ ቀረቢና። ናይ ማሕሙድን ናይ ዓምርን ስልኪ ቁጽሪ ሒዘ ኣለኹ። እወ፣ እወ። ክንራኸብ ኢና እየ ድብል ዘለኹ። ኦኬ፣ ጽቡቕ፣ ኖ ፕሮብለም። ኦኬ። ያ፣ ገለ ሓበሬታታት እውን ኣሎ ዝረኸብክዎ ብዛዕባ ሰነዳት፣ ንዘራረበሉ ደሓን፣ ሓቂ ድዩ፣ ከመይ እዩ ክንፈልጦ ደሓን ንዘራረበሉ ደሓን። እሞ ክንቅጽል ንኽእል ኢና። ንወ፣ ምናልባት ከምቲ ዝበልክዎ ኣብ ናይ ዝሓለፈ ኣርእስትና ዝተረፈኪ ሓሳባት እንተነይሩ ክትምልእዮ ክትክእሊ። ንሰን እየን ነይረን፣ እተን ሓበሬታ እየ ክውስኸን ኢለ ነይረ። ግን ኣብቲ ዝሓለፈ ዝመፀ ሕቶታት ገለ እንተልዩ ከዓ ክምልስ እኽእል እየ ማለት እዩ። እንተደሎ ክቕፅል ናብቲ ናይ ደቂ ኣንስትዮ ኣብ ዲያስፖራ። እወ፣ ኣብ ዲያስፖራ እንድዩ ነይሩ እቲ ናይ ብቐዳማይ ኣርእስትና። ሕጂ ናብ መጻኢ ቅድሚ ምቕጻልና፣ ካብቲ ናይ ዲያስፖራ ቃልሲ ክትውስኽዮ እትደልዪ ሓሳባት እንተልዩ፣ ንዕኡ ዛዚምና ናብቲ ናይ መጨረሻ ሳልሳይ ክፋል ሕቶና ክንኣቱ ምእንቲ ኢለ። ሕራይ፣ እሞ ብዛዕባ ደቂ ኣንስትዮ ኣብ ስደት፣ እተን ኣብ ተጋድሎ ሓርነት ኤርትራ ዝነበርና፣ እዘን ደቂ ኣንስትዮ እዚአንሲ ነቲ ናይ ደቂ ኣንስትዮ ኩነታት፣ ቃልሲ፣ ተሳታፍነት፣ ኩሉ እዚ ፓዮኒርስ መራሕቲ ኮይነን እየን ዝረኣያ ዝነበራ ደቂ ኣንስትዮ እየን ማለት እዩ። ብሰንኪ ጀብሃ ንሱዳን ምእታውን ፋሕ ምባልን ከዓ ተገዲደን ፋሕፋሕ ኢለን ናብ ስደት ክኣትዋ ማለት እዩ። ከፍክ መስለና ተምሲቱ مشكلة بتكون أنا كاجي بس قل اسمع قل يا زعكم لا. ናይ መን እዩ ማሕሙድ፣ ሬድዮ? ማሕሙድ كيف الصوت؟ ማሕሙድ ተኸፊቱ ኣሎ ድምፂ። ኦኬ። ማሕሙድ مسموع صوتك. ኦኬ፣ ቀፅል። ሕጂ እቲ ፋሕፋሕ ምባል ከዓኒ ኣብ መላእ ዓለም በቃ ፋሕ ኢልና ማለት እዩ። እቲ ሃለዋት ናይ ናብራ ከዓ ንምንባር ኮይኑ፣ ሰርቫይቫል ከም ዝበሃል። እቲ ዕድመ እውን ናይ ቆልዑት ንወልደሉን ነዕብየሉን ዕድመ እዩ ነይሩ። እዚ ከዓ ካልኣይ ሓላፍነት ምስካም እዩ ነይሩ ማለት እዩ። ኣብ ስደት ኮይንካ ዋላ ሓደ ካብ ቤተሰብ ዝተሓጋገዝ ዘይብልካ፣ ኣብ ሓደ ሓድሽ ባህሊ ዘኽበበካ፣ ህይወትካ ክትመርሕ፣ ቆልዑት ከተዕብን፣ ክልቲኡ ብሓደ፣ ንሱ ንገዛእ ርእሱ ሲ ይብድሃካ እዩ። ስለዚ እቲ ኣተኩሮ ናብኡ ክኸይድ ባህርያዊ እዩ ማለት እዩ፣ ክትነብር ስለ ዘለካ ቅድም። ብተወሳኺ ካልእ ዕንቅፋታት ክኸውን ዝኽእል ብዛዕባ ጉዳይና ንኸይንዛረብ ንማለት እየ ደምፅኦ ዘለኹ እዚ። እቲ ካልኣይ ከዓ ዝፀንሐት ማሕበር ኣይነበረትናን፣ ናፃ ዝኾነት ማለት እየ። ክልቲኤን ማሕበራት ብፖለቲካዊ ፅልዋታት ናይተን ውድባት ዝትንከፋ እየን ነይረን ማለት እዩ። ስለዚ ናፃ ዝኾነት እትሕብሕብ፣ ሃለዋት ደቂ ኣንስትዮ ዘለውኦ ኣብ ስደት፣ ኣብ ዲያስፖራ እትፈልጥ፣ ብኡ መጠን መፅናዕትታት እትገብር፣ እትራኸብ ምስአን፣ ከምኡ ዝኣመሰለ ምዕቡል ዝኾነ ውደባ ስለ ዘይፀንሐ፣ እቲ ሃለዋት ንሕድሕድካ ፐርሰናሊ ምርኻብ ከማን ዳሕራይ መፂኡ፣ ሳላ እዚ ናይ ምዕብልና ናይ ኢንተርነት ማለት እዩ፣ ናይ ሶሻል ሚድያን ካልእን። ስለዚ እዚ ዝኣመሰለ ሽግራት ነይርዋ ማለት እዩ። ሕጂ ክትሓስቦ ከለኻ፣ ከመይ ገይራ እያ ነቲ ኩሉ ሓሊፋቶ ኢልካ እውን የተሓሳስብ እዩ። ብዙሕ ነገር ኣብ ልዕሊ እታ ጓል ኣንስተይቲ ሓላፍነት ስለ ዝወድቕ፣ ብፍላይ ነቲ ስድራ ቤት ምሕብሓብ። ስለዚ እቲ ገለ ሽግራት ባዕላተን ወይ ባዕላትና ፈቲሕናዮ ኢና። ገሊኡ ከዓ ምስቲ ሽግር ተጓዒዝና ማለት እዩ። ንኣብነት፣ ገለ ደቂ ኣንስትዮ፣ እቶም ደቂ ተባዕትዮ ስራሕ ይወፍሩ፣ ንሳተን እውን ስራሕ ይወፍራ። ገዛ ምስ መጻኻ ከዓ እቲ ሓላፍነት ኩሉ ናብታ ጓል ኣንስተይቲ ከም ዝወድቕ ዘይከሓድ ሓቂ እዩ። እዚ ክኸውን ከሎ ተደራቢ ሽግር ከዓ ይረአ ማለት እዩ። ንዓይ ብዙሕ ግዜ ዘጓነፈኒ፣ እንታይ ይብልወን፣ እቲ ቸክ ናይ ስርሐን ዝቕበልኦ ይህብኦም ነተን ሰብኡት። ሰብኡት ኣብ ባንክ ከፊቶም የቐምጡ ገንዘብ። እታ ጓል ኣንስተይቲ ግን እንታይ ኣሎ፣ ክንደይ ተቢሉ ኣሎ፣ እንታይ እዩ ክወፅእ ዘለዎ፣ ክወፅእ የብሉን። ኩሉ ግዜ እቲ ወዲ ተባዕታይ ክውስን ከም ዘለዎ ተገይሩ ይረአ ነይሩ ማለት እዩ። ካብቲ ኣዝዩ ዘገረመኒ ምዃኑ እየ ዝጠቕሶ ዘለኹ እምበር ካልእ እውን ኣሎ እንድዩ። እንድሕር ሓቲታ ከዓ ከም እምነት ኣብ ልዕሊኡ ከም ዘይብላ ስለ ዝምለሰላ ትፈርሕ ማለት እዩ። ኣይትፀቕጠሉን እያ። እዚ ተዓዚበ ካብቲ ኣዝዩ ኣዝዩ ዘጉሃየኒ ጉዳይ ማለት እዩ። ካልእ ሽግራት እውን ኣብቲ ሕብረተሰብ ናይቲ ዘላቶ ሃገር፣ ማለት ንኩላትና ዘጓንፈና ጉዳያት ነይሩ እዩ። ነቲ ባህሊ ስለ ዘይንፈልጦ፣ ናይ መሰላትና ሕቶ ኣፀቢቕና ስለ ዘይንፈልጦ፣ ስደተኛታት ምዃንና ንገዛእ ርእስናስ ከም ካልኣይ ደረጃ ዜግነት ከም ዘለና ጌርና ወሲድና ተፀቒጥና ስቕ ኢልካ ምሕላፍ እዚ ኩሉ ኣሎ እንድዩ። ማሕበር ተትህልወና ነይራ ግን ነዚ ብሓባር ክትዛረበሉን መፍትሕታት ክትረኽበሉን እንታይ ዝሓሸ ነገር ክትገብር ከም ትኽእልን ሲ ምሓገዘና ነይሩ ይብል። እቲ ምውዳብ ጸኒሑ ዳሕራይ ተፈቲኑ እዩ። ኣነ ዝፈልጦ ኣብ ኤሮጳን ኣብ ኣሜሪካን ተፈቲኑ እዩ። ገሊኡ ብንኡስ ደረጃ ዝካየድ ኣሎ። እታ ትረአ ጽቡቕ ስርሓት ተካይድ ዘላ፣ ጽቡቕ ዝማዕበለት እታ ናይ Network of Eritrean Women ትበሃል ማሕበር እያ። ጽቡቕ ስርሓት የካይዳ ኣለዋ። ኣብ ደቂ ኣንስትዮ ብዓቕመን ዝከኣለን ይገብራ ኣለዋ። ርኽክብ ምስ ካልኦት ደቂ ኣንስትዮ ማሕበራት ናይ ዓለም ይገብራ ኣለዋ። ነተን ደቂ ኣንስትዮ ኣብ ቃልሲ የሳትፋ ኣለዋ ማለት እዩ። ብዛዕባ ሽግራተን ከዓ ብዙሕ ክገብርኦ ዝኽእላ ነገራት ይገብራ እየን። ስለዚ ናተን ካብቲ ቀንዲ ዝልለ ስራሕ ተገይሩ ክበሃል ዝከኣል መስለኒ ኣነ ብርእይቶይ ማለት እዩ። ስለዚ ኣብዚ ሃዋሁ እዚ ሕጂ ኣብ ኣሜሪካ ከዓ ይፍተን ይሕሰበሉ፣ ገለ ደቂ ኣንስትዮ ይእከባ፣ ከምኡ ኣነ ተሳተፍኩሉ እውን ነይሩ። ክግበር ኣይተኻእለን። ሕጂ ግን እቲ ምውዕዋዕ ከምቲ ዝበልክዎ ዝሓለፈ ግዜ ምውዕዋዕ ናይዚ ቃልሲ ብሰንኪ ዝመፀ ለውጥታት ኣብ ውሽጢ ኤርትራ፣ ሓድሽ ርክባት ምስ ኢትዮጵያ ዘምፅኦ ተሃዋሲ ዝኾነ ሕቶታት ከምፅእ ዝኸኣለ፣ ብዛዕባ ልዑላውነት ሃገርና፣ ብተወሳኺ እውን ክንዛረበሉ ዝፀንሐና ልዑላውነት ናይ ህዝብና፣ ኩሉ እዚ ንላዕሊ ወፂኡ ገንፊሉ ይኣክል ዝብል ጭርሖ ኣልዒሉ ዝዛረበሉ ዘሎ ኩነታት ኢና ዘለና። ምስኡ ከዓ ናይ ደቂ ኣንስትዮ ምልዓል ኣምፂኡ ማለት እዩ። ብዛዕባ ጉዳየን ክዛረባ ኣብ ዲሲ ኣኼባ ተኻይዱ ማለት እዩ። ናይ ኣሜሪካ እየ ዝዛረብ ዘለኹ ሕጂ። ናይ ኣሜሪካ ማለት ናይ ካናዳን ናይ ዩናይትድ ስቴትስን ዘለዋ ደቂ ኣንስትዮ። እቲ ናይ ዲሲ ኣኼባ ታሪኻዊ እዩ፣ ኩሉ ግዜ ታሪኻዊ ክኸውን እዩ። ሓደ ሕቶ ከዓ ኣልዒሉ፣ ተንኪፍና ኢና መስለኒ፣ ብዙሕ ናብኡ ምእታው ኣየድልን እንደገና ዝሓለፈ ግዜ። ሕጂ ናይ እቲ ይኣክል ዝብል ውዳቤ የድልዮ እዩ ማሕበር ደቂ ኣንስትዮ ናይ ውሽጡ ክገብር ዝብል ርእይቶ ነይሩ። በቲ ሓደ ሸነኽ ከዓ ናይ ደቂ ኣንስትዮ ማሕበር እታ ናፃ ማሕበር ክነቑማ ኣለና። ውዕል ሕድር ከይደንጎና ሕጂ ተራኺብና ከለና ሲ ነዚ ንምዕዋት ንቃለስ ዝብላ ከዓ ነይረን ማለት እዩ። ሕጂ እቲ ሽግር ዝመፀ ክልቲኡ ተጋራጫዊ፣ ብሓንሳብ ክነብር ዘይክእል ዓይነት ርእይቶታት ገይረን ዝወሰድኦ ነይረን ማለት እዩ ገለ ሰባት፣ which is ንሱ እቲ ሽግር ዘምፅእ ዘሎ፣ ምክንያቱ ኩሉ ክግበር ይከኣል እምበር፣ ንኣብነት ኣብ ገሊኡ ፖለቲካዊ ውድባት ናይ ኤርትራ ኣለዋ ደቂ ኣንስትዮ ማሕበራት ናይ ገሊኡ ፖለቲካዊ ፓርቲታት ማለት እዩ። ናይ ይኣክል እውን ክግበር ይከኣል እዩ። እታ ናፃ ማሕበር ግን መተካእታ የብላን። እቲ ንሳ ትገብሮ ስራሕ ዝተፈልየ እዩ። ንሳ ናታ ከምቲ ብኣምሆይ ዝበልክዎ ብመነፅር ናይ ፆታ እያ ትርኢ ንሳ። እተን ውድባት ካልእ ዕላማታት እዩ ዘለወን። ካብቲ ናተን ዕላማታት ሓደ ናይ ደቂ ኣንስትዮ ክኸውን ትፅበዮ እዩ። እተን ኣብኡ ዘለዋ እውን ክዕውትኦ ተስፋ ትገብር ኢኻ። ሓደ ካብቲ ነታ ቀንዲ ማሕበርቲ ዝሕግዛ ጉዳያት እውን ክኸውን ይኽእል እዩ ናታተን ኣብ ኩሉ ምህላው። ተደየሎ፣ ንኣብነት ኣብ ኣሜሪካ ሲ 1100 ዝኾና ናይ ደቂ ኣንስትዮ ማሕበራት እየን ዘለዋ። ግን ሓንቲ እያ እታ ናፃ ዝኾነት ናይ ኩለን ማሕበር፣ እታ National Organization of Women ትበሃል፣ ወይ ብሓፂሩ ናው እየን ዝብልኣ፣ NOW። እሳ እታ ማሕበር ግን እቲ ናይ ካልኦት ማሕበራት ምህላው ከም ኣንፃራ ጌራ ኣይኮነትን ትሪኦ፣ ከም ዓወታ ጌራ እያ ትሪኦ። ንሕና እውን በዚ ዓይኒ እዚ ክንጥምቶ ከም ዘለና ከተሓሳስብ ደሊ በዚ ዕድል እዚ። ዘባእስ ኣይኮነን፣ ኩላህና ናብኡ ኢና ዘለና፣ ሴም ኣይድያ ማለት ሲ፣ ናይ ደቂ ኣንስትዮ ምስታፍ ኢልካ ተልዕሎ ሕቶ ፅቡቅ ሕቶ እዩ። ስለዚ ክሳተፋ ናብኡ ከም ማሕበር ኣብ ውሽጢ ይኣክል ኮይነን ግድኤን ከበርክታ ብጣዕሚ ፅቡቅ እዩ። ሓንቲ ነገር ጥራይ ሓደራ ክብላ ዝደሊ እንታይ እዩ፣ ናተን ተሳታፍነት ናብኡ ናይ ገለገለ፣ እንታይ እዩ ዝበሃል፣ ሓገዛት ኣሳሰይቲ ኮይነን ከገልግላ ጥራሕ ናብኡ ገፁ ከይድፋእ፣ ንሳተን ከዓ ከይዝንግዓ፣ እዚኣ ክምሕፀን እደሊ። ደቂ ኣንስትዮ ኣብ ኣኼባታት እቲ ዝጠፍእ ገንዘብ ከድሕና ክብላ ባዕልና ኢና ክንገብሮ ኢና ደሓን ኢልካ እቲ መግብታት ይግበር፣ ኣብኡ ይፅመዳ። ካብቲ ኣኼባ ከዓኒ ብዙሕ ይፍለያ ማለት እዩ። ብዙሕ ናተን ኣበርክቶ ኣይረአን እዩ ኣብቲ ኣኼባታት ቢዚ ስለ ዝኾና፣ ብዛዕባ ናይ ምሳሕ፣ ድራር፣ ሻሂ፣ ቡን፣ ቁርሲ እዚታት ክብላ ስለ ዝፅመዳ ማለት እዩ። እተን ዝርካበን ዝሳተፋሲ ኣብኡ ከዓ ይኣትዋ ኣለዋ። እቲ ሓላፍነት ናብአን ይወድቕ ኣሎ። ብኣመይ እውን ኣብ ሓንቲ ኢንተርቪው እዚኣስ ኣልዒለያ ነይረ እየ። ስለዚ እዚ ኣስተብህላሉ፣ ኣብቲ ውድባት ኮይንክን ክትቃለሳ ከለኽን ናይዚ ሓላፍነት እዚ ንክትስከማ ተባሂሉ ዝግበር ምትብባዕ እንድሕር ኣለክን ኮይኑ፣ ይግበረልክን ኣልዩ ኮይኑ፣ ኣስተብህላሉ። ነዚ ኮንክንን ኣብኡ ትሳተፋ ዘለኽን፣ ከምቲ ንሳቶም ሓሳቦም ከፍስሱ ዝመፁ ዘለዉ፣ ንስኻትክን ከማን ሓሳባትክን ከተፍስሳ፣ ናይ ካልኦት ርእይቶታት ክትሰምዓ፣ ክትመዝና፣ እዚ እዩ እቲ ሓላፍነት ናትክን ኣብ ካልኦት ውድባት ምስታፍ። ስለዚ እንድሕር ዝከኣል ኮይኑ ኩሎም ተሓባቢሮም እቲ ናይ ምግቢ ጉዳይ ይእለይዎ። እንድሕር ዘይከኣል ኮይኑ ከዓ ኣብዚ ዓዲ መሊኡ እዩ ኬተሪንግ ተገይሩ እቲ ናይ ምግቢ ጉዳይ ይፈታሕ። ንሳተን ግን ክሳተፋ ኣለወን ናብቲ ኣኼባታት 100% ማለት እዩ፣ 100 ካብ 100። እዚኣ እየ ክብላ ዝደሊ። እታ ቀንዲ ማሕበር፣ ናፃ ዝኾነት ማሕበር ክትቀውም ግን ዝቃወሙ ደቂ ተባዕትዮ እንድሕር ኣለዉ ሲ ታሪኻዊ ጌጋ ይፍፅሙ ከም ዘለዉ ከዘኻኽር ይፈቱ። ናፃ ናይ ደቂ ኣንስትዮ ማሕበር ኣይተድልን እያ ኢልካ ኣይዝረብን እዩ፣ ነውሪ እዩ። ንኣብነት ናይ መንእሰያት ማሕበራት ነይሩ እንድዩ ቅድም። ስለምንታይ ናይ መንእሰያት ማሕበር ትገብሩ ኢልካ ዶ ተቃውሞ ነይሩ እዩ ሽዑ? ኣይነበረን። ዳሕራይ እተን ናይ መንእሰያት ማሕበራት ናብ ፖለቲካዊ ውድባት ገለ ዝተቐየራ ኣለዋ። ገሊአን እውን ምናልባት ከም ናይ መንእሰያት ቀፂለን ይኾና ኣይፈልጥን። ኣነ ንገዛእ ርእሰይ ስለምንታይ ናይ መንእሰያት ማሕበር ተቆሙ ኢለ ክዛረብ ኣይክእልን እየ። I mean፣ እንታይ እዩ ዝበሃል ዘሎ? እንታይ ይበሃል ከም ዘሎስ ይዝንጋዕ ኣሎ ድዩ? እንታይ እዩ? እንታይ ማለት እዩ ናይ ናፃ ዝኾነት ማሕበር ደቂ ኣንስትዮ? ብጀካ ናፃ ዝኾነት ማሕበር ደቂ ኣንስትዮ እሞ ክቃለሰልና ዝኽእል ዋላ ሓደ ሰብ የለን ንባህላዊ ፀቕጥታት ኣብ ልዕሌና ዘሎ። ሓደ ሓደ ከዓ እንታይ ዘረባ ይስማዕ፣ ከምዚ ኣብ መንጎ ደቂ ተባዕትዮን ደቂ ኣንስትዮን ውግእ ሕጂ ኣየድልየናን እዩ ዝብል ኣረኣእያ። እታ ማሕበር እንድሕር መፅያስ ንክትዋጋእ እያ ትመፅእ ዘላ ነቶም ደቂ ተባዕትዮ። ሕጂ እቲ ናይ መሰላትካ ምጥባቕ ጉዳይ ብከምዚ ዓይነት ዝሪኦ ደቂ ኣንስትዮ እንድሕር ኣልየን ኮይነን፣ ኣነ ብዙሕ ክፃረረን ኣይክእልን እየ። ስለምንታይ ናይ ንቕሓት ሕቶ ስለ ዝኾነ፣ ክሳብ ዝበፅሖ እዩ እምበር፣ እዚ ሲ ኣንፃር ነብሰን ከምኡ ኢለን ክዛረባ ከም ሓደ ኣሉታዊ ዝኾነ ማሕበር ገይረን ክርእየኦ ነቲ ማሕበር ብዘይ ምፍላጥ ጥራሕ እዩ ጥራሕ እየ ክብል ዝደሊ። ካብኣ ንላዕሊ ከማን ክውስኸላ ኣይደልን እየ። ስለዚ ደሓን እዩ። እታ ማሕበር እውን ንከምኡ ዝኣመሰለ ኣረኣእያታት ክትኣልን ክትምህርን ክትብድህን እያ እትቀውም ማለት እዩ። ስለዚ ካብቲ ዕላማታታ ሓደ እዩ ንሱ ክኸውን ዘለዎ ማለት እዩ። ስለዚ እዚአን እየን እተን መሴጅስ፣ እተን መልእኽትታት ከሕልፈን ዝደሊ ንሎምዓንቲ ብዛዕባ ቃልሲ ኣብ ዲያስፖራ። ንሓበሬታኹም ከዓኒ እቲ ነፃ ማሕበር ንምቋም ኣብ ምስልሳል ይኸይድ ኣሎ። ሕጂ ናይ ሙሉእ ኣሜሪካን ካናዳን መስለኒ ንፅባሕ ሰንበት ኣኼባ ተዳልዩ ኣሎ፣ ኮንፈረንስ። ኣብኡ ንእግሪ መንገደይ ክሕብረኩም። Thank you። ድምፂ የለን ዘርኡ። ዘርኡ። ሚዩት ገይራ እንደ ፀኒሐ። ፅቡቕ ኤልሳ። ሕጂ ቅድሚ ናብቲ ናይ መፃኢ ቃልሲ ምእታውና፣ ዓምር ማሕሙድ እትህቦ ርእይቶ ወይ መዘኻኸሪ እንተልዩ ናባኹም ክገድፎ፣ ድሕሪኡ ናብኡ ክንቅፅል። ኦኬ፣ ኣነ ክብላ ዝደሊ እቲ ማሕበር ህላዊ ናቱ ኣገዳሲ እዩ። ኩሉ ሰብ ድማ ክድግፎ ኣለዎ። ምክንያቱ መሰል ናይ ወዲ ሰብ ክንሪኦ ኣለና። መጀመርታ ጓል ኣንስተይቲ ከይበልና፣ ጓል ተባዕታይ ከይበልና፣ ናይ መሰል ናይ ወዲ ሰብ ስለ ዝኾነ መሰል ናተን ናይ ደቂ ኣንስትዮ ክሕልዋ ከም ዘለዎን እዚ ናይ ግድን እዩ። እቲ ሰብ ድማ ኩሉ ምስአን ደው ክብል ከም ዘለዎ ድማ ከነዘኻኽር ንፈቱ። ምክንያቱ እቲ ሰብ ከምዚ ኣብ ውግእ ምእታው ኣየድልን እዩ። እታ ጓል ኣንስተይቲ እንታይ ማለት እዩ? ሓፍትኻ ማለት እዩ፣ ኣዴኻ ማለት እዩ፣ ጓልካ፣ ሰብ ከምኡ ገይሩ ክወስዶ ኣለዎ። ጥቕሚ ናተን ጥቕሚ ናትና ከም ምዃኑ፣ ዳሕራይ ድማ ኣትሊስት ፍርቂ ናይቲ ሕብረተሰብ ደቂ ኣንስትዮ ስለ ዝኾና፣ ስለዚ ዝኾነ ክምዕብል ተደኣ ኮይኑ ሲ ናተን ግደ ናተን ተሳተፍነት ናይ ግድን ስለ ዝኾነ፣ ዳሕራይ ድማ እተን ቆልዑ ንሰን እዮም ዘምህራ፣ ንሰን እዮም ዘዕብያ። ስለዚ ዓቢ ግደ ከም ዘለዎም ክፈልጥ ኣለዎ ሰብ። ስለዚ ንቕሓት የድሊ ማለት እዩ። ዝቃወም ሰብ ዘሎ ኣይመስለኒ፣ ሰብ ዝርዳእ ኣብዚ ግዜ እዚ ዝኾነ ክቀበሎ ይኽእል እዩ። ግን እንታይ ትብሎ፣ ንቕሓት የድሊ። ንሰን ድማ ባዕለን ክንቀሳቐሳ ኣለወን፣ ንሰን ባዕለን እየን ክገብርኦ ዘለወን። እቲ ካልእ ድማ ክድግፈን ይኽእል እዩ። ብሕልፊ ድማ እንተ ደኣ ከምዚ ናይ ሚድያ እንታይ ትብሎ ገይረን ፕሮፓጋንዳ፣ ምክንያቱ እቲ ነገር ዳርጋ ኣብ ሙሉእ ዓለም ዝኸይድ ዘሎ ነገር ስለ ዝኾነ፣ ናይ ግድን ኣድላዪ እዩ ድማ። ምክንያቱ እቲኣ ነፃ ትበሃል ዘላ ንፅባሕ ከማን እቲ ሃገር ሕጂ ሓንቲ የለን ኣብ ውሽጢ ኤርትራ። ኩሉ እቲ ማሕበራት ፈሪሱ ስለ ዘሎ፣ ናይ ሰራሕተኛ ናይ ተማሃሮ ኩሉ ክንምስርት ስለ ዝኾንና ካብ ሕጂ እንተዝጀመረ ዝበለፀ እዩ። እዚ ዝካየድ ዘሎ ሕጂ ኣኼባ ናትና ደገፍ ኣለዎ፣ ፉሊ ሰፖርት ንገብሮ ኢና። ቀፅላ፣ ጉድ ላክ። ኦኬ። Thank you, thank you, Mahmoud. ፅቡቕ። ኣነ እዚ ሕቶ ጓል ኣንስተይቲ ክንብል እንከለና፣ ሕቶ ሰብኣውነት ምዃኑ ክንዝክር ስትረስ ክገብር ይደሊ። ሕቶ ጓል ኣንስተይቲ ኤርትራ ሕቶ ሰብኣውነት እዩ። And ካብቲ ካሊእ ሰብኣዊ መሰላት ተነፂሉ ዝረአ ኣይኮነን። ናይ ጓል ኣንስተይቲ እኳ ደኣ ድርብ ምዃኑ እዩ እቲ ዘድምቆ። ስለ ዝኾነ በዚ ርድኦ ክንቃለሰሉን ይግባእ እብል። ሕጂ ኤልሳ፣ ቀጻሊ ሕቶይ፣ ጓል ኣንስተይቲ ኤርትራ ድሕሪ እዚ ኩሉ ተኸታታሊ ቃልሳን ዝኸፈለቶ መስዋእትነትን ምልኪ ስዒራ ህዝባ ሓራ ኣብ ዝኾነሉ ቀጻሊ ቃልሳ እንታይ ንምዕዋት፣ ኣበይ ደረጃ ንምብጻሕ፣ ኣንጻር መን ብምቅላስ ከ እያ ከተዕውቶ ዘለዋ ትብሊ? ኦኬ። ደቂ ኣንስትዮ ኤርትራ ሕጂ ኣብ እዚ ኣብ ዓድና ዘሎ ሽግር ኣብ ምፍታሕ ክበፅሕ ከሎ ብዙሕ ዝፅበየና ስራሕ ኣሎ ኮይኑ እዩ ዝስምዓኒ። ንሱ ከዓ ኣብ ሃገርና ሲ ወይ ህዝብና እውን ኣብ state of emergency እዩ ዘሎ። ሕጂ ኩሉ ነገር፣ ናይ መግቢ፣ ናይ ማይ፣ ናይ መብራህቲ ሓይሊ፣ ናይ ጥዕና፣ ናይ ብዙሕ ነገራት ሲ ኣብ መሬት ዘቢጡ ዳርጋ ዜሮ ወይ ካብ ዜሮ ንታሕቲ ከይዱ ማለት እዩ። ኣብ ኤርትራ እዩ እዚ። ኤርትራ እታ ምዕብልቲ ሃገር ኣፍሪቃ ትፅዋዕ ዝነበረት፣ ብኢንዱስትሪን ብትምህርትን፣ ብተገዳስነት ናብ ትምህርትን ባህሊ ዘለዋ፣ ሕጂ በፂሓቶ ዘላ ድሕረት ካብቲ ዘጉህየና ሓደ እዩ። ስለዚ እቲ ብሓፈሻ እዚ ኩሉ ዝፅበየና ዘሎ ነገራት ኣሎ ክብል ከለኹ እንታይ እዩ? እታ ጓል ኣንስተይቲ ከዓ ኩሉ ግዜ ተሰካሚት ናይቲ ድርብ ወፅዓ ከም ምዃና መጠን ንዓኣ እውን state of emergency ወይ ብትግርኛ ከመይ ኢና ንብሎ state of emergency፣ ብህፁፅ ክእለን ክፍታሕን ዘለዎ ነገራት ብዙሕ ኣሎ። ሕጂ ንኣብነት ናይ ጥዕናኣ ጉዳይ ኣብዚ ብዙሕ ሽግራት ይርከብ ከም ዘሎ ፍሉጥ እዩ። ናይ ሓንጎል ጥዕናኣ ጉዳይ ኣሎ። ምክንያቱ ኣብ ልዕሊኣ ዝግበር ኣካላዊ ይኹን ናይ ሓንጎል ምንዋፅ፣ ምፅቃጥ ብዙሕ ከም ዝኾነ ይረኣየኒ እዩ። ነፃ ምስ ወፀት ኤርትራ ኣብ ክዛወር ከለኹ ከተማታት ድሪኦን ዝሰምዖን ኣብቲ ደገ ከማን ነይሩ እዩ ብዙሕ። ሕጂ ኣብኡ ከሎ ብዙሕ ግምታት ዝሃበኒ ነገራት ስለ ዘሎ እየ ዘልዕሎ ዘለኹ ማለት እዩ። ስለዚ ነዚ ጉዳይ እዚ ኢመርጀንሲ ካብ ዘድልዮ ነገራት ሓደ ወይ ሓደ ክልተ ክኸውን ይኽእል ኢለ እየ ዝጠቕሶ ዘለኹ። እሱ ጥራይ እዩ ማለት ግን ኣይኮነን። ናይ ምጣኔ ሃብታዊ ሽግር ንኣብነት ካብቲ ዓበይቲ ሽግራት ናይ ደቂ ኣንስትዮ እዩ። ስለምንታይ ንሳተን እየን ዝያዳ ዝለግሳ ካብ ዝኾነ ይኹን ንእሽተይ ዕድል ካብ ካልእ። ቀልጢፍካ ነዚ ፍታሕ ክትገብረሉ፣ ሬሜዲ ክትረኽበሉ። ሕጂ ኣብ ክንዲ ሽዕኡ ኣብኡ ምስ በፃሕና ንርከበሉ ማለት እዚ ኣይሰርሕን እዩ። ንሱ ክንገብር እንተኮይንና ነናውሖ ኣለና ነቲ ናይ ፍታሕ ምርካብ ማለት እዩ። ኣብዚ ዲያስፖራ እንከለና ክንገብሮ ንኽእል መፅናዕትታት ክግበር ኣለዎ። እንታይ እቲ ሽግራት ኢልካ ምልላይ፣ እንታይ እቲ ክውድኦ ዝኽእል ከምዚ ዓይነት ስራሕ፣ ከመይ ጌርና ኸ ክንበፅሖ ንኽእል? እዚ ኩሉ ፍትሓት እናኣመትካሉ ትኸይድ ነገራት ሲ ክትዘራረበሉ ኣለካ። እዚ ከዓ እታ ነፃ ማሕበር ደቂ ኣንስትዮ ክትገብሮ ትኽእል እዩ ማለት እዩ። ብፍላይ እቲ ናህና ማሕበር ኣብ ኤሮጳ ኹን ኣብ ዓለም ኩሉ ሓደ ክንገብሮ እንድሕር ክኢልና፣ እቲ ናትና ሪሶርስስ ንጥርንፎ ኣለና ኣብ ሓደ ማለት እዩ። ስለዚ ዝያዳ ንጥቀመሉ፣ እቲ ዘዝበለፀ ዓቕምታት ሲ ብቐሊሉ ክንረኽቦ ንኽእል ማለት እዩ። ስለዚ እዛ ናይ ኣሜሪካ ትቆም ዘላ ማሕበር ቆይማስ ምስ ካልኦት ኣብ ሓደ መፂእካ ኣብ ኩሉ ዓለም ዘለዋ ደቂ ኣንስትዮ ናትካ ኩሉ እንታይ ዝበሃል ፀጋታት ሓደ ክእከብ እሞ እቲ ዝበለፀ ውደባን ሃብትን ክትጥቀመሉ ናይ ክእለት ሃብቲ ይከኣል እዩ። ስለዚ ነዚ ክንገብር ከነፅንዕን ተቐሪብናሉ ክንፀንሕ ብግዴና ከነበርክቶ ንኽእል ከም ደቂ ኣንስትዮ ከዓ ኣገዳሲ እዩ ይብል። ብተረፈ እንታይ እዩ እቲ ኣብኡ ክፀንሓና ዝኽእል ሽግራት? ምስ ኣተና ጥራይ ዘይኮነስ ቀፃሊ ክረአ ዘለዎ ጉዳያት ከዓ ኣሎ ማለት እዩ። ቀዳማይ ነገር እንታይ እዩ? ኣብቲ ኮንስቲቱሽን እንታይ ሕግታት ክሰፍር ኣለዎ? ብመሰረት ዓቕምና ጥራይ ዘይኮነስ ብመሰረት በፂሕናዮ ዘለና ባህላዊ ምዕብልና ብሰንኪ ወይ ከዓ ብሰንኪ እኳ ክኸውን ክስታይ ጌጋ ቃል እያ መስለኒ። ስለ ደኣ ክንብል ስለ ደቂ ኣንስትዮ ተሳታፍነት ኣብ ብረታዊ ቃልሲ ዘሕደርናዮ ፅልዋ ኣብ ሕብረተሰብና እውን ኣሎ እዩ። ከተተባብዖ ጥራሕ ኢኻ ዘለካ፣ ከተምፅኦ ኢኻ ዘለካ ንላዕሊ ሰርፌስ ከተምፅኦ ኢኻ ዘለካ እምበር ኣሎ እዩ እቲ ሽዑኡ ዝተፈጥረ ተባዕነት፣ ሽዑ ዝተፈጥረ ተኣማማንነት ኣብ ልዕሊ ደቂ ኣንስትዮ ስለ ዘሎ እሳ ዘምፅኣቶ ፅልዋታት እውን ድሮ ይረአ ስለ ዝኾነ ኣብቲ ሕብረተሰብና ካብ ባዶ ይኮንናን ንጅምር እየ ዝብል። ካብ ልዕል ዝበለ ደረጃ ኣብቲ ውሽጢ ኮንስቲቱሽን ክውሰን ዘሎ ውሳኔታት ክንርኢ ኣለና ማለት እዩ። እታ ማሕበር ናፃ ኮይና ክትሰርሕ ከላ ኣብዚ ደገ እውን ንሱታት ኣስተብሂላ ኣብ ሓደ ውሳኔ ክበፅሓን ክቃለሳሉ ነቲ ዝወሰናሉ ጉዳይ እውን ይከኣል እዩ ኢለ ይኣምን። ክልተ ነገራት እዩ ናይ ደቂ ኣንስትዮ ሕቶ። እቲ ሓደ ናይ መሰል ጓል ኣንስተይቲ ሕቶ እዩ። እቲ ካልኣይ ከዓ ብፅሒት ናይ ጓል ኣንስተይቲ ማለት እዩ። ብፅሒት ክንብል ከለና ኣብ ፀጋታት ናይቲ ሃገር ጓል ኣንስተይቲ ማዕረ ብፅሒት ኣለዋ ማለት እዩ። ስለዚ ብዛዕባ እቲ ሓደ ካብዚ ክልተ ናይ ደቂ ኣንስትዮ መሰል ክንብል ከለና ከምቲ ኣንተ ዝበልካዮ መምህር ዘርኡ ናይ መሰል ሰብኣዊ መሰላት ሓደ ሕቶ እዩ ማለት እዩ። ከም መሰል ክንዛረብ ከለና መሰል ደቂ ኣንስትዮ። ስለዚ ሰብኣዊ መሰል ክህሉ ኣለዎ እንድሕር ኢልካስ ናይ ደቂ ኣንስትዮ ሰብኣዊ መሰል እውን ክህሉ ኣለዎ። ሓደ ክኸውን ኣለዎ። ኩሉ ብማዕረ ክለዓል ኣለዎ ማለት እዩ። ንሓደ ገዲፍካ ነቲ ሓደ ክትብል ፍትሓዊ ስለ ዘይኮነ። ስለዚ እታ ቃል እታ ኣበሃህላ ኣብዚ ኣሜሪካ እውን ታሪክ ኣለዋ ይብሉ። ኣብ እቶም ኣቦሊሽኒስት ኣብ 19 ክፍለ ዘመን እተን ደቂ ኣንስትዮ ዘልዕልኣ ነበራ እያ። እዛ ሕቶ እዚኣ ናይ ሰብኣዊ መሰል ኢልኩም ክዛረቡ ከለኹም ናይ ደቂ ኣንስትዮ ሰብኣዊ መሰል ዘይኮነን ኢለን ሕቶ የቕርባ ነይረን። ሚስ ክሊንተን ከዓ ኣብ ቻይና ዝገበረቶ ቃል ክትህብ ከላ ኣርእስቲ ናይቲ ዝሃበቶ ቃል መሰል ደቂ ኣንስትዮ ሰብኣዊ መሰል እዩ ዝብል ኣርእስቲ እያ ሂባቶ ማለት እዩ። ስለዚ ብዛዕባኡ ሓደ ክፍለ ከም ዘይክእል ካብ ብዙሕ ተዛሪባ። ኦፍኮርስ ከተብፅሖ ዝነበራ መልእኽታት ከዓ ምስኡ ተኣሳሰረ ነይሩ ማለት እዩ ኣብቲ ስፒች ዝሃበትሉ ሃገር ቻይና። ስለዚ እዛ ኣበሃህላ እዚኣ ካብ ሓንጎል ሰብ ክትለቅቕ የብላን። ደቂ ኣንስትዮ እንታይ እየን ደልየን ገለ ዝበሃል ነገር የለን። እንታይ እየን ደልየን ዶ? ከም ሰበን ናተን መሰላት ክሕሎ ደልየን ኣለዋ ማለት እዩ። ስለዚ ናይ ውግእ ሕቶ ኣይኮነን እዚ። ከምቲ ገለገለ ኣሕዋትና ለንቅነ ክዛረብኦ ተሰሚዑ ዘሎ ውግእ ምኽፋት ኣይኮነን፣ ናይ መሰል ሕቶ ምሕታት እዩ። እታ ማሕበር ከዓ ነቲ መሰላት እቲ ክትጣበቕ ደው ክትብል ኣለዋ ንማለት እዩ። ሕጂ ብዛዕባ ምንታይ እዩ ዝዛረብ ናይ ደቂ ኣንስትዮ መሰል ኢልካ ዶ ኢልካ ክትሓትት ከለኻ ሲ እንታይ እዩ እቲ መሰላት ዝጎድለን ዘሎ? ብዙሕ ሸነኻት ኣለዎ እንዲ። ኣብ ዓለም ዝተራእየ ነገራት እውን ስለ ዝኾነ ንምሃረሉ ኢና። ናይ ምድማፅ መሰል ክህልወን ተቓሊሰን እየን። ኣካላውን ናይ ሓንጎልን ዓመፅ ኣብ ልዕሊአን ዝተገብረ ወይ ዝግበር ዘሎን ክሳብ ሕጂ ዝቃለሳ ዘለዋ እየን ንመሰላተን። ከምኡ እውን ኣብ መንግስታዊ ቤት ፅሕፈታት ምምሕዳር ናይቲ ሃገር ቦታ ከም ዘለወን መሰለን ከም ዝኾነ ዝቃለሳ ዘለዋ እየን እናበልካ ዝኸይድ እዩ ማለት እዩ። ነዊሕ ነዊሕ እቲ ሊስታ። ግን ክንከፋፍሎም ድሕር ኮይና ከም ዓበይቲ እቲ ሽግራት ኣብ ምንታይ ምንታይ ክከፋፈል ይኽእል ንኽትሪኦስ ንኽቐለልካ ማለት፣ እቲ ሓደ ንኣብነት ኣብ ስራሕ መሰል ኣሎ። ኣብ ቤት ስራሕ እንታይ ማለት እዩ? ንማዕረ ስራሕ ማዕረ ደሞዝ ክኽፈል ከም ዘለዎ። ሕጂ ከምኡ ኢልካ ክትዛረብ ከለካ ቀሊል እዩ። ንማዕረ ስራሕ ማዕረ ደሞዝ እዚኣ ቀላል እያ ምግባራ ክበሃል ይከኣል፣ ቀሊል ኣይኮነን። ክሳብ ሕጂ ኣሜሪካውያን ኣብ ምዕቡላት እንከለዋ ዝቃለሳሉ ዘለዋ ሕቶ እዩ እዚ። ዋላ ኣብ ሕጊ እንተሰፈረ ኣብ ስራሕ ነተን ደቂ ኣንስትዮ ማዕረ ከም ዘይክፈላ ዘለዋ ዝተረጋገፀ ጉዳይ እዩ ኣብ ኣሜሪካ። መን እዩ ዝገብሮ ዘሎ? ደቂ ተባዕትዮ። ስለምንታይ ከምኡ ገብሩ ኣለዉ? ናይ ባህሊ ናይ ኣረኣእያ ሕቶ እዩ። እቶም ደቂ ተባዕትዮ ከዓ እቶም ሰብኡትና፣ ኣሕዋትና፣ ኣቦታትና፣ ደቅና እዮም ማለት እዩ። ስለዚ እዚ ፅንኩር ኮምፕሌክስ ዝገብሮ ሕቶ እዩ። ግን ንፁርነት ክህልዎ ከሎ ከመይ ጌርካ ካብዚ ዓዘቕቲ እዚ ነታ ጓል ኣንስተይቲ ተውፃ ብስትራቴጂ ክትሕዞ ኣለካ። ብዘይ ማሕበር ናፃኻ ነዚ ብስትራቴጂ ክትሓዝ ኣይከኣልን። ስለዚ እቲ ጉዳይ መሰል ሕቶ ናይ ጓል ኣንስተይቲ ኣብ ናይ ስራሕ ኩነታት ኣዝዩ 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 ኣገዳሲ ሕቶ እዩ። ኣብዚ ዓዲ ከዓ እንታይ ይብሉ? መቸም እቲ መግለፅታት ኣብቲ ምዕቡል ሃገራት እንድዩ ቀዲሙና ቀዲሙና ዝመፅእ። ግላስ ሲሊንግ፣ ግላስ ዎል፣ ኮንክሪት ዎል፣ ግላስ ፍሎር እናተባህለ ዝግለጽ ብዙሕ ነገራት ኣሎ። እዚ ኸዓ ኣብ ጉዳይ ስራሕ፣ ኣብ ናይ ስራሕ ቦታ ማለት እዩ። እቲ ግላስ ሲሊንግ፣ እቲ ሓደ ሓደ ነገራት ክጠቅስ እምበር ብዙሕ እንዲ። እቲ ግላስ ሲሊንግ እንታይ ማለት እዩ? እቲ ቦታ ይሪኦ ኣለዋ፣ ከመይ ጌርካ ክብጻሕ ከም ዝኽእል ፈልጦ እየን። ናይ ዓቕምታት ሕቶሲ ኣለወን፣ ግን ኣብ ዝለዓለ ቦታ ንኸይከዳ ይኽልከላ ማለት እዩ። ሲስተማቲካሊ እዩ፣ ዩ ኖው። እዚ እዩ እቲ ሓደ። እቲ ሓደ ከዓ እቲ ግላስ ዎል ዝበሃል ከዓ ኣሎ። እቲ ግላስ ዎል ከዓኒ ኣብቲ ዘለውኦ ቦታ ንዐአን ንቕድሚት ዝደፍአን ቦታታት ናይ ስራሕ ኣይወሃበን እዩ። ኩሉ ግዜ ኣብቲ ንምሉእ ህይወተን ኣብ ሓንቲ ስራሕ ገሊአን ይውድኦ ወይ ከዓ ቁሩብ ተይምዕብልና ጥራይ ይገብራ። እቲ ንላዕሊ ከወንጭፈካ ዝኽእል ዓይነት ስራሓት ኣብኡ ኣይምድብዎን እዮም። እዚ ከዓ እቲ ካልኣይ መፅናዕቲ ዝተገብረን ዝተረኽበን ማለት እዩ። ሓንቲ ክጠቕሳ ከዓ ዝደሊ ኣገዳሲት እያ ንዓና ዝብላ ከዓ እንታይ እያ? ኮንክሪት ዎል ዝብሎ ከዓ ኣሎ። ናይ መንደቕ፣ ናይ ግላስ ዘይኮነስ ናይ መንደቕ፣ መንደቕ ማለት ብቸሜንቶ ተሰርሐ ኮንክሪት ዝበሃል ከዓ ኣብ ልዕሊ መን ዝወርድ እዩ እዚ? ኣብ ልዕሊ ጓል ኣንስተይቲ ኮይና ዝተፈልየ ዓሌት ዘለዋ ከዓ ፃዕዳ ዘይኮነት። ናይዚአን ዕድል እሞ ብግላስ ኣይኮነን፣ ብኮንክሪት ተሰርሐ እዩ ይብሉ ማለት እዩ። ስለዚ ኣብ ናይ ስራሕ ቦታ ቃልሲ ዝፅበያ ኣሎ ነታ ጓል ኣንስተይቲ። እዚ ሓደ ካብቲ ክረአ ዘለዎ ጉዳይ እዩ። ካልኣይ ክጠቕሶ ዝደሊ ኣብ ናይ ትምህርቲ ከዓ ንበል ንኣብነት፣ ንሕና ሕጂ ደቂ ኣንስትዮ ትብል ቃል ስለ ዘላትና ኣብ ትግርኛ ነዋልድን ነንስትን ተጠቓልል ማለት እዩ እታ ደቂ ኣንስትዮ። ኣብ እንግሊዝኛ ዊመን ክበሃል ከሎ ነተን ኣንስቲ እዩ። ነተን ኣዋልድ ዘጠቓለለ ኣየስምዕን እዩ። ምክንያቱ ንዋልድ ዝምልከት ጉዳያት እውን ስለ ዘሎ፣ ሕጂ ብዙሕ ግዜ እንታይ ይጥቀሙ? ዊመን ኤንድ ገርልስ እዮም ዝብሉ ክፅሕፉ ወይ ክዛረቡ ከለዉ ማለት እዩ። ንሕና ግን ንክልቲኡ ተጠቓልለልና ቃል ስለ ዘላትና ኣይንፈልዮን ኢና እምበር ንሱ ኣሎ። ስለዚ ነተን ኣዋልድ ደቂ ኣንስትዮ ኣብ ስሩዕ ትምህርቲ ከም ዝሳተፋ ምግባር፣ እሱ ክትብል ከለኻ ከዓ ብዝተፀንዐ መንገዲ ተበጊስካ ብዝተፀንዐ መንገዲ ናቱ ምዕብልናታት እናመዝገብካ ክትከይድ ከለኻ ትቆፃፀሮ ኣለኻ ማለት እዩ። ነዚ ከዓ እታ ናይ ደቂ ኣንስትዮ ማሕበር ጥራሕ እያ ክትገብሮ ትኽእል፣ ክትግደሰሉ ወይ ከዓ ከም ሓላፍነት ክትወስዶ ዘለዋ። ስለዚ መጀመርያ ቅድሚ ምጅማራ ከማን ገለ ስታቲስቲክስ ክትወስድ ኣለዋ። ክንደይ ደቂ ኣንስትዮ ካብቲ ፐርሰንቴጅ ወይ ሚእታዊት ካብቲ ሕብረተሰብ ኣብ ትምህርቲ ናይ ስሩዕ ትምህርቲ ይሳተፋ ኣለዋስ ከተፅንዖ ኣለዋ ቅድም። ኣብዚ ኣሎ፣ ኣብዚ ክነብፅሖ ኣለና፣ እዚ ክነረጋግፅ ኣለና ኢላ ከዓ ፕሮጀክት ክትገብር ኣለዋ ማለት እዩ። ኣብቲ ዝተለመትሉ ግዜ ከዓኒ ካልኣይ መፅናዕቲ ተኸይዱ ተበፂሑ ዶ፣ እቲ ዝተገብረ ፃዕርታት ተዓዊቱ ዶ ኢላ ከዓ ኣብኡ ከዓ ሚዛን ከተቕርብ ኣለዋ። ከምዚ እናበለት እያ ክትቃለስ ዘለዋ ማለት እዩ። እቲ ካልኣይ ኣብ ምዕቡል ሃገራት ዘጓንፍ ዘሎ ናይ ስቴም ወይ ከዓ ናይ ሳይንስ፣ ቴክኖሎጂ፣ ኢንጂነሪንግ ኤንድ ማትማቲክስ፣ እዚ ከምዚ ኢንተርዲሲፕሊናሪ ዓይነት፣ እንታይ እዩ ዝበሃል፣ ትምህርቲ ነተን ደቂ ኣንስትዮ ካብኡ ይርሕቃ ኣለዋ፣ ይቐርብኦ የለዋን ስለ ዝበሃል ዘሎ፣ ምኽንያታት ከኣ ኣለዎ እዚ። እዚ እውን ናይ ደቂ ተባዕትዮ ትምክሕታዊ ኣረኣእያ ስለ ዝኾነ እዩ እቲ ንዕአን ዘወገደን ኣብ ዝብል መደምደምታ በፂሖም ማለት እዩ። ሓደ ሓደ ካብኡ ንምጥቃስ፣ ንኣብነት ደቂ ኣንስትዮ ኣብ ኢንጂነሪንግ ኣይዕወታን እየን ዝብል ዘረባን ባህልን ይዝርጋሕ ማለት እዩ ኣብ መንጎቶም ማናጀራትን ሓለፍትን ናይ ከምኡ ዝኣመሰለ ስርሓት ዘካይዱ። ከምኡ ዝብል ፐርሰፕሽን እምነትን ይካየድ እሞ፣ እተን ደቂ ኣንስትዮ ዝርካበን ኣብቲ ኢንጂነሪንግ ስኩል ተሳቲፈን ክመፃ ከለዋ፣ ነቶም ደቂ ተባዕትዮ ኣብ ዝምዕብሉሉ መንገድታት ይመርሕዎም፣ ኣብ ላዕሊ ይወፁ። እተን ደቂ ኣንስትዮ ግን ስለ ዘይመርፅወን ዘለዉ ካብቶም ክምዕብላን መራሕቲ ክኾናን ዘለወን ስለ ኮይኖም ሜንቶር ስለ ዘይገብርወን ስለ ዘይግደሱለን ኣብ ታሕቲ ተርፋ። ሕጂ ብምንታይ ይግለጽ? ከም ጭብጢ ደቂ ኣንስትዮ ኣብ ኢንጂነሪንግ ከም ዘይዕወታ ተባሂሉ ይጥቀስ ማለት እዩ። ሕጂ ካብቲ ዝዓበየ ኣሸጋሪ ዝኾነ ጉዳይ ክትቃለሶ ዘለካ ከዓ ባህሊ እዩ። እዚ ናይ ኣተሓሳስባ ባህሊ እዚ እናተፈጥረ ስለ ዝኸደ ተመሊሱ ነተን ደቂ ኣንስትዮ እንታይ ይገብረን? ኣብ ኢንጂነሪንግ ደኣ እሞ ደቂ ኣንስትዮ ኣይዕወታን እዮም ዝብሉ እሞ ኣይከይድን እየን ኢንጂነሪንግ ማለት ኣይትሓስቦን ትገድፎ ንኢንጂነሪንግ ናብ ካልእ ጥራይ ክትመሃር ትደሊ። ዋላ እኳ ናታ ድሌት ኢንጂነሪንግ፣ ማተማቲክስ ወቲ ካልእ እንተኾነ ኣብዚ ከሪየር እዚ ኣይዕወትን እየ ኣነ ደሓር ገለ ኢላ ትገድፎ ማለት እዩ። ሕጂ እዚ ቪሽየስ ሰርክል ተፈጢሩ ኣሎ። ክእረም ከኣ ኣለዎ ኢሎም ከኣ ይዛረቡ ኣለዉ ማለት እዩ። ስለዚ ኣብ ሃገርና እዚ ዓይነት ኣተሓሳስባታት እዚ ከይምዕብል ኣብቲ ዝካየድ ናይ ስቴም ዝኣመሰለ ትምህርቲ ክንከላኸለሉን ክነተባብዖን ዘለና ጉዳይ እዩ። እዚ ከዓ እታ ናፃ ዝኾነት ማሕበር ክትጥምቶ ተስፋ ገብር። ኣብ ካልእ ኣብ ፖለቲካዊ ጉዳያት ኣብ ፓብሊክ ኦፊስ ምስራሕ ናይ ደቂ ኣንስትዮ ኣገዳሲ እዩ። ከምቲ ኣብ ኩሉ ክትሳተፍ ኣገዳሲ ዝኾነ ግን ብዙሕ ግዜ ንዝኾነ ነገር ብፍላይ ከዓ ፓብሊክ ኦፊስ ደቂ ተባዕትዮ ክመርሕዎ እዩ ዝረአ። ዋላ ኣብተን ፓርትታት እውን ንሳቶም እዮም ብዛዕባ ዝኾነ ጉዳይ ዝያዳ ክዛረቡ ዝኽእሉ። ሕጂ ኣነ ዘገረመኒ እንታይ ዝሓለፈ ናይ ውድድር ናይ ፕሬሲደንሲ ሲ በቲ ዴሞክራቲክ ፓርቲ መዓት ደቂ ኣንስትዮ መፅየን ግን ቅድሚ ነይረን እኳ እየን፣ ቅድሚ ሕጂ እውን ነይረን እኳ እየን ምስ ዓቕመን፣ ምስዚ ዓቕመን ሕጂ ዘርኣየኦ ግን ቅድሚ ሕጂ ኣይረኣናየንን። ሕጂ ግን ሳምሃው ወፅየን ኣለዋ ማለት እዩ። So there is ገለ ስትራግልስ ተኻይዱ ክኸውን ኣለዎ ነዚ ንክወፅእ ዝብል ግምት ኣሕዲሩለይ እምበር ስለምንታይ ቅድሚ ሕጂ ዘይተራእያ? They are brilliant እየን ኩለን። So anyway እቲ ካልእ እውን ሂለሪ ክትወዳደር ከላ ኣነ ሞይተ ንጓል ኣንስተይቲ ቮት ኣይገብረላን እየ ዝበሉ ዓው ኢሎም ደቂ ተባዕትዮ ብዙሓት ነይሮም ኣብ ሚድያ ንሪኦ ነርና። ስለዚ እቲ ናተን ምስታፍ ኣብ ፓብሊክ ኦፊስ ምምሕዳር ናይ መንግስታዊ ምምሕዳራት ማለት እዩ ንክረጋገፅ እዚ እውን እታ ማሕበር ክትሪኦ ዘለዋ ጉዳያት እዩ ይብል። ምስኡ ከዓ እቲ ናይ ሌጅስላቲቭ ባዲ ኣብ ሕጊ ምሕጋግን ኣብ ኣድቮካሲ ከዓ ጠበቓ ኮይንካ ምግልጋልን ኣብዚ ኩሉ ክትሳተፍ ብጣዕሚ ብጣዕሚ ኣገዳሲ እዩ። ምክንያቱ ናይ ደቂ ኣንስትዮ ፐርሰፕሽን ዘይተሓወሶ ምሕጋጋት ሽግራት ከምፅእ ስለ ዝኽእል ምድሓይ። ባይ ዘ ወይ ኣብኡ ከለኹ ብዛዕባ ሕግታት ምፅሓፍን ሓገግትን ተጣበቕትን ክዛረብ ከለኹ ሲ ንሩት ቤደር ጊንስበርግ ክዝክራ ፈቱ። መንግስተ ሰማይ የዋርሳ፣ ንቤተሰባ ከዓ ፅንዓት ይሃብ። ከም ሓንቲ ብርትዕትን ብጣዕሚ ዝለዓለ ኣእምሮ ዘለዋን ስትራቴጂክ ሰበይትን ገይሮም ክገልፅዋ ቀንዮም ትማልን ሎምን ማለት እዩ። ኣብነት ዝኾነት ንብዙሓት ደቂ ኣንስትዮ ብዙሕ ዓወታት ከዓ ዘመዝገበት ኣብ ቃልሲ ናይ ደቂ ኣንስትዮ ኣሜሪካ፣ ግን ንኩሉ ሓበን ናይ ኩለን ደቂ ኣንስትዮ ዓለም ምንባራ ሕጂ ኣብ እግሪ መንገድና ክንጠቕሳ ሓንቶይ ብኣኣ ክጅምር ሓሲበ ነይረ፣ ዘንጊዐ ኣብቲ ናይ ክስታይ ምስ ኣተና ኣብቲ ናይ ዝተረስዐ ነገራት ናይ ቀልዲ ዝኾነ ኮይኑ፣ ከምኣ ደኣ መሰላ ደቂ ኣንስትዮ ከነፍሪ ከም ንኽእል ብዙሕ እምነት እዩ ዘለኒ። እቲ መጨረሻ ክጠቕሶ ዝደሊ ናይ ባህሊ ጉዳይ እዩ። ስለምንታይ ባህሊ ብዘገምታ እዩ ዝቕየር፣ መፅእ ኢልካ ዝቕየር ኣይኮነን። ናይ ኣተሓሳስባ ሕቶ ስለ ዝኾነ፣ ነቲ ኣተሓሳስባ ንኽቕየር ቀፃሊ ዘየቋርፅ ቃልስታት ናይታ ማሕበር ክህሉ ኣገዳሲ እዩ። እቶም ነታ ማሕበር ሳፖርት ዝገብሩ ከዓ ካብ ጎኒ እታ ማሕበር ክፍለዩ የብሎምን። ኩሉ ግዜ ምስኣ ኮይኖም ክቃለሱ ከዓ ይፅውዑ እዮም። ግን ነቲ ቃልሲ እትመርሖ እታ ማሕበር እያ ማለት እዩ፣ ወይ ከዓ እተን ደቂ ኣንስትዮ ባዕለን እየን ማለት እዩ። ንኣብነት ዋላ ኣብ ሕጊ ዝሰፈረ መሰላት ቀሊል ኣይኮነን ከተተርጉሞ ኣብ ውሽጢ ህዝቢ። ሕጂ ጸለምቲ ብዛ ዓዲ ዳ ማዕርነቶም ብሕጊ ደኣ ተረጋጊጹ እንድዩ። ግን እንታይ ኢና ንርኢ ዘለና? እሱ እየ ድብል ዘለኹ። እቲ ባህሊ ክትቅይር ብጣዕሚ ብጣዕሚ ኣሸጋሪ እዩ። ንኣብነት ንሂለሪ ዓዊሎም ጓል ኣንስተይቲ ቮት ኣይገብርን እየ ኣነ ክብሉ ከለዉ እቲ ባህሊ ንምቕያር ቀሊል ዝኾነ ቃልሲ ኣይኮነን ዘጓንፈካ ማለት እዩ። ስለዚ እታ ማሕበር ብዝቐልጠፈ ክትምስረት ኣገዳሲ እዩ። ቀደም ተመስሪታ ነይራ ተትኸውን ንዓና ሕጂ ኣብ ብዙሕ ስጉምታት ተዓዊትና ምሃለና ነርና ማለት እዩ። ስለ ዘይነበረ ግን ሕጂ we are ready ተቐሪብና ኣለና ክብላ ከለዋስ ንኽትርጎም ከተተባብዓ ኣለካ። ንሕድሕደ እውን ክተባብዓ ኣለወን። ንሕድሕድና እውን ክንተባብዓ ኣለና ማለት እዩ። እዚ እየ ክብል ዝደሊ። ብሓፈሻ እቲ ካልኣይ ክጠቕሶ ዝደሊ ዓብዪ ነጥቢ ብፍላይ ብተወሳኺ ነቲ ናይ ደቂ ኣንስትዮ መሰል ዝብል እቲ ናይ ኤንታይትልመንት ሕቶ እዩ፣ ናይ ኢኳል ኤኩዊቲ ኣለዋ ኣብ ሃብቲ ናይቲ ሃገር ማለት ማዕረ ብፅሒት ኣለዋ ኣብ ሃብቲ ናይቲ ሃገር ክበሃል ከሎ እንታይ ማለት እዩ? እታ ሃገር 100 ቅርሺ እንተልያታ 50 ቅርሺ ናይ ደቂ ኣንስትዮ እያ። ብሕፅር ዝበለ ኩሉ ሃብቲ ናይቲ ሃገር ክበሃል ከሎ ከዓ እንታይ እዩ? ናይ ጥረ ነገር ሃብቲ ጥራይ ዘይኮነስ ናይ ኩሉ ናይ ዝተረኽበ እንታይ እዩ ዝበል ዝተማህዘ ሓሳባት ናይ ምዕብልና ዝኾነ ይኹን ሃብቲ እቲ ሃገር ዘለዋ ብፅሒት ናይ ደቂ ኣንስትዮ ፍርቁ እዩ ክበሃል ከም ዘለዎ ኣብዚኣ እንድሕር ረጊፅና ኣይንጋገን ኢና ማለት እዩ። እዚ እዩ ከዓ ቀንዲ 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 ንዓኣ ክዕውታ ዝኽእል፣ እዚ ሓሳብ እዚ ክንርድኦም ምስ እንኽእል እዩ። ብኡ እዩ ከዓ ኣብ ትምህርታዊ ጉዳያት ክትሳተፍ ኣለዋ ማዕረ እቶም ደቂ ተባዕትዮ ክበሃል ከሎ ንሱ እውን ናታ ሃብቲ ስለ ዝኾነ እዩ። እቲ ተዳልዩ ዘሎ ትምህርቲ ንክልቲኡ ብማዕረ ዝልግስ እዩ። ስለዚ ኣብኡ ከዓ ክትሳተፍ ኣለዋ። ናይ ስራሕ ዕድል ከዓ መሰል ኣለዋ ክትረክብ ክበሃል ከሎ እቲ ናታ ምዕብልናን ምጣኔ ሃብታዊ ነፃነትን እናተረጋገፀ ንክኸይድ ማለት እዩ። ስለዚ እዚአን ክርስዓ ዘይብለን ነጥብታት ክልተ እየን። ሓንቲ ብዛዕባ መሰላዊ ሕቶ፣ ሓንቲ ከዓ ብዛዕባ ብፅሒት ፀጋታት ሃገር ማለት እዩ። ምስዚ ተሓሒዘ ክጠቕሰን ዝደሊ ሰለስተ ነጥብታት ኣለዋ። እታ ሓንቲ ኣብ ኤርትራ ናይ ምህዞ ባህሊ ክንፈጥር ክንቅረብ ከ ኣለና። እዚ ብሓፈሻ እየ ዝብሎ ዘሎ። ብሓፈሻ ደቂ ኣንስትዮ ይኹን ደቂ ተባዕትዮ ከነጥርዮ ዘለና ነገር እንተሃልዩ ናይ ምህዞ ባህሊ፣ ናይ ኢኖቬሽን ካልቸር ክህልወና ኣለዎ። ምኽንያቱ ኣብቲ ዝነበርናዮ በፂሕናስ ካብኡ ሓሊፍና ክንከይድ ክንጎይ ስለ ዘለና እቲ ናትና ኣቲቲዩድ ካብ ብሕጂ መንገዲ ከነትሕዞ ኣለና፣ ዲሬክሽን ከነትሕዞ ኣለና። ኣብ ትምህርቲ ድዩ፣ ኣብ ሚድያ ድዩ፣ ኣብ ዝኾነ ክተባባዕ ዘለዎ ናይ ምህዞ ዓቕምታትና ንላዕሊ ንክኸይድ ክንፅዕር ኣለና። እዚ ንጀነሬሽንስ ዝኸውን ኣተሓሳስባ ከምቲ ካልኦት ጎረሓት ሃገራት ዝገብርኦ ከምኡ ክንገብር። ነተን ደቂ ኣንስትዮ ከዓ ኦፍ ኮርስ ኣብኡ ክህልዋ ኣለወን። ተደየሎ ፍርቂ ምዕብልና ኢና ክንከይድ ማለት እዩ። ንሱ ከዓ ኣይኮና ንደሊ ዘለና። 100% ክንከይድ ኣለና ክንውንጨፍ። እቲ ካልኣይ ክጠቕሶ ዝደሊ ናይ ደቂ ኣንስትዮ ታሪክ ምዕቃብ ኣገዳሲ ጉዳይ እዩ። ሕጂ ንኣብነት ኣብዚ ክንዘራረብ ጥራይ ከለና ሲ ብዙሕ ነገር ዝጠፍኣና ኣሎ፣ ዋላ ንፈልጦ ነበርና ዝጠፍኣና ኣሎ። እዚ ስለ ዝኾነ እታ ማሕበር ነዚ ከተፅንዕ ሓላፍነት ኣለዋ። ሕጂ ክጅመር እውን ይከኣል እዩ። ብዘለካ ካብ ኣስመራ ኮይንካ እንዲ ዝበለፀ ነይሩ፣ ግን ሽዑ ነርክበሉ ምባል ክንገድፎ ኣለና። ብዙሓት ከዓ ስለ ንኸይድ ዘለና እተን ናይ ቃልሲ ተመክሮ ዝነበረና ንኣብነት ዳርጋ ንኸይድ ኢና ዘለና፣ ሕጂ ንፋረቕ ኣለና። ስለዚ መፅናዕቲ ክትጅምር ከላ ንመን ክትሓትት ትኽእል ሲ እተን ዘለዋ ክትጥቀመለን ሕጂ ክትብገስ ኣለዋ። ኣብዚኣ ስለ ተዘራረብና ከማን ምስ በዓል ምስ ማሕሙድን ዓምርን ሲ ብሸነኾም ዘለዎም ሰነዳት ብኣምሆይ ከዘራርቡና ከለዉ ብጣዕሚ እየ ተሓጒሰ። እዚ ከዓ ኣካል ናይቲ ዝግበር መፅናዕቲ ኮይኑ ክሕግዘና ከም ዝኽእል ብዙሕ ተስፋ ገይረ ኣለኹ። ክንዘራረብ ኢና፣ ክንቅፅል ኢና ዘረባና። እዚኣ ሓንቲ ኣገዳሲት ዝብላ ጉዳይ ማለት እዩ። እታ ሳልሰይቲ ከዓኒ ኩሉ ግዜ ቁፅሪ ዘይብሉ መደብ ዕዮን ቁፅሪ ዘይብሉ ፀብፃብን ቁፅሪ ዘይብሉ ትረኻን ጎደሎ እዩ። ስለዚ ኩሉ ግዜ ክንዛረብ ከለና ብዛዕባ መደባት ብቁፅሪ ካብ ምንታይ ቁፅሪ ተበጊስካ ኣብ ምንታይ ቁፅሪ ክትበፅሕ ሲ ኩሉ ግዜ ክህሉ ኣለዎ። እዚኣ መዘኻኸሪ ክህብ ንኩሉ ንክቕረበሉ ንዝኾነ ይኹን ንገብሮ ነገራት ብቁፅሪ ክንገብር ክንፍትን። ኣሸጋሪ እንድዩ ይርዳእኒ እዩ። እንተተኻኢሉ ግን ክፍተን ከም ዘለዎ ክንገብር ኣለና። እዚ ከዓ ኣብ መደብ ዕዮ ምውፃእ፣ ኣብ ፀብፃብ ምቕራብ፣ ኣብ ታሪክ ምቕራብ እዚ ኣገዳሲ እዩ ይብል። I think እተን ድሓሰብክዎን ክዛረበለን ንሰን እየን መስለኒ። ምናልባት ብሕቶን መልስን ክበርህ ዘለዎ ከዓ ክምልስ ይኽእል። መምህር ዘርኡ I think ኣብዚ ኣብቂዐ ኣለኹ መስለኒ። ኣብዚ ሒልኩም ከይከውን ዘረባ ቀመር። ኖ፣ ኣብዛሕክልና ዳርጋ እቲ ሕቶ ጓል ኣንስተይቲ ብቐዳምነት ብቀደም ክትመርሖን ክትቃለሰሉን ዘለዋ ባዕላ እታ ጓል ኣንስተይቲ ስለ ዝኾነት፣ ካባኺ ከዓ ንፅበዮ ንደቂ ኣንስትዮ ወኪልኪ ኣየናይ ትሕዝቶ ንምዕዋት፣ በየናይ ስትራቴጂ ንምቅላሱ፣ ኣገዳስነት ናይቲ ናፃ ማሕበር ደቂ ኣንስትዮ ኣብዚ እዋንን ሃገርና ካብዚ ምልኪ እዚ ሓራ ኣብ እትወፃሉ ከዓ ከምኡ ኣብ ቅድሚት ተሰሪዓ ጓል ኣንስተይቲ ግዲኣ ግደ ሃገርን እተፈፅመሉ ስራሓት እንታይን ብኸመይን እዩ ኣብ ዝብል ዝያዳ እቲ ወዲ ተባዕታይ እቲ ኣሚኑ ጓል ኣንስተይቲ ከምቲ ኣነ ኢሉ ካብ ገዛ ካብታ ዘላታ በዓልቲ ቤቱ ሓብቱ ኣዲኡ ተበጊሱ ክሳዕ ሕግዝ ኣብ የማናይ ድዩ ጸጋማይ ጎኑ ኣሰሊፉ ክሳዕ ዘረጋግጾ እቶም ዝበጽሕዎ ብደረጃ ትምህርትን ተመክሮን ቁጽሮም ወይ ከዓ ዕዘቶም ብዘየገድስ በጺሖም ኣሎ። ግን እቲ ካሊእ ምእንቲ ኣብዚ ደረጃ እዚ ክበጽሕ ከዓ እቲ ቃልሲ ናብ ደቂ ኣንስትዮ ጥራሕ ዝሕደግ ኣይኮነን። ምክንያቱ ከምቲ ዝጠቐስክዮ ኣብ ዝተፈላለየ መዳያት ናይቲ ሃገር ክሰርሓ ከገልግላ እንድሕር ኮይነን ንሳተን ኣብቲ ደረጃ እቲ በፅሓ ክኽእላ ኣለወን። ንሱ ከዓ ብዘይካቲ ምእንቲ ማዕርነትን መሰልን ምቅላስ ካሊእ መገዲ ስለ ዘየለ እዩ። ኩሉ ግዜ ቃልሲ ከዓ እንካይልካ እዚ መሰልካ ማዕርነትካ ከዓ እንካይሉ ዝህበካ የለን። ብቃልሲ ኢኻ ተዕውቶ። ትፍልልዩ ኣብ መንጎ እቲ ወዲ ተባዕታይን ኣብ መንጎ እታ ጓል ኣንስተይትን ኣብ መንጎ እቲ ኣብ ስልጣን ዘሎን እሞ ከዓ ብግቡእ ጓል ኣንስተይቲ ዘይተመሰለትሉ ዘይተወከለትሉ ኩነታት ኣብ ዝህልወሉ እዋን ክግበር ዘለዎ ምጥምጣም ናይ ግድን እዩ። ትፍልልዩ ኣንታጎኒስቲክ ኣይኮነን። እቲ ፍልልይ ተገራጫዊ ኣይከውንን። ብሰላማዊ መገዲ ሕሉፍ ሓሊፉ ከዓ ብሕጋዊ መገድን ብሰላማዊ ሰልፊ ናይ ጓል ኣንስተይቲ ክሳዕ ኣንጻርቲ መንግስቲ ክኸይድ ዝኽእል እዩ እቲ ክኸውን ዝኽእል። ነዚ ክትመርሖ ዘለዋ ከዓ ንሳ እያ ማለት እዩ። ብኡ መጠን ኢና ንሕና ናባኺ እቲ ከም ሓላፍነት ሂብናኪ። ምክንያቱ ሓላፍነት ደቂ ኣንስትዮ ስለ ዝኾነ ካብኡ ተመሊሱ ንወዲ ተባዕታይ ከዓ እዚ ሓላፍነትካ እዚ ክዕወት እንድሕር ኮይኑ ምክንያቱ ከምቲ ኣቐዲምና እውን ዝበልናዮ እቲ ፍርቂ ኣካል ናይ ህዝቢ ኤርትራ እዩ። ፍርቂ ሓንጎል ናይ ህዝቢ ኤርትራ እዩ። ፍርቂ ጉልበት ናይ ህዝቢ ኤርትራ እዩ። ብፍላይ ከዓ ጓል ኣንስተይቲ እዚ ጥራሕ ዘይኮነ እታ ወላዲት እያ። እቲ ኤርትራዊ ዜጋ ተፍሪ፣ ሓላፍነት ትስከም፣ ትኩስኩስ ጓል ኣንስተይቲ እያ። ስለዚ ዝያዳ ምክንኻንን ኣብቲ ክትበፅሖ እትደሊ ክትበፅሕ ከዓ ኣብቲ ቃልሲ ምሕጋዝን ካሊእ ቅኑዕ መገዲ የለን እሞ that's why ክንሰምዓኪ ፀኒሕና። ብኸመይ ዋላ ኣብ ዝመፅእ ፍትሓዊት ሃገር ኢልና እነቆማ ኣብቲ ፍትሓውነታ ንጓል ኣንስተይቲ ኣበየናይ ደረጃ ትርእያ ክንብል ኢልና ኢና ኣልዒልናዮ ማለት እዩ። So ሕጂ ማሕሙድ ዓምር ትብሎ ብዛዕባ እዚ ወይ ተቕርቡላ ሕቶ ቻሌንጅስ እንተልዩ ንኤልሳ ተዘራሪብና ብኡ ክንዛዝሞ ኢና። ኣለኹም ዶ? ሃሎ ዓምር ማሕሙድ፣ ሚዩት ኣይርእየንን ኣሎ ናትኩም። እዘሩ። እወ፣ ሰሚዕካኒ ዶ? ሰማዕካ ኣለኹ። እወ፣ ስለዚ ናባኹም እዩ፣ ክትብልዎ ዘለኩም እንተልዩ ብርእይቶታትኩም ወይ እውን ዝሕተት ሕቶ እንተልዩ ወይ እውን ከተሰክምዋ እትደልዩ ንኤልሳ ከም ንደቂ ኣንስትዮ ፀዊዕናያ ዘለና ኣቕርቡ እሞ ብኡ ክንዛዝሞ ኢና። ይስማዕ ኣለኹ። እወ። ይስማዕ ኣለኹ። ትስማዕ ኣለኻ። እወ፣ እወ። ፅቡቕ። እዚ ስራሕ ከምቲ ንስኻ ዝበልካዮ ስራሕ ናይ ደቂ ኣንስትዮ እዩ፣ ግን ደቂ ተባዕትዮ እውን ክሳተፉ ኣለዉ። ንምንታይ? ጥቕሚ ናይቲ ሃገር እዩ። ብክልተ ኢድ እንተ ደኣ ሰርሕና እቲ ሃገር ቀልጢፉ ክምዕብል ይኽእል እያ። ሓቂ። ስለዚ ናይ ኩላትና ሓላፍነት ይረኣየኒ። ንሕና እውን ብወገንና ከም ሰብኡት ፑሽ ክንድርኮ ኣለና። ነዚ ኣብቲ እቲ ራይት ዳይሬክሽን ናቱ ምእንቲ ክወስድ ክንተሓባበሮም ኣለና። ንምንታይ ጓል ኣላትኒ፣ ሰበይቲ ኣላትኒ፣ ናይ ሓፍቲ ኣላትኒ፣ ንዓን እውን ክኩስኩሰን ኣለኒ ማለት እዩ። ኣብቲ ስራሕ ናይ ደቂ ኣንስትዮ ኖሽ ምእንቲ ንጥቕመን ጥራይ ኣይኮነን፣ ወላ ንጥቕሚ እቲ ሃገር እያ። ያኒ ሓንቲ ኢድ ንበይና ሓንቲ ትገብር፣ ክልተ ኢድ እንተኮይነን ዝያዳ ከድምዓ እየን ማለት እዩ ንምዕባለ ናይቲ ሃገር። ስለዚ ኣድላይ እዩ። ግን ኣነ እንታይ ይብል፣ እዚ መፃኢ ጀነሬሽን፣ እቲ መፃኢ ወለዶ፣ እዚኣን ተጋደልቲ በዓል ሓፍትና ኤልሳ ወይ ከማን ዝመስላ፣ ዋላ ኣብቲ ካልእ ውድባት ዝነበሩ ናይ ቀደም፣ ኣብ ናይ ሻዕብያ ይኹን ኣብ ካልኦት ዝነበሩ ቁሩብ some sort of network ፈጢረን ናይ ሓባር፣ ንምንታይ እዚኣ ትኸይድ ዘላ ነገር ክንሰብራ ኣለና። እዚኦም እዚ ነይሮም፣ እቲኦም ከምዚ ነይሮም፣ እቲኦም ከምዚ ነይሮም፣ እዚኣ ክንሰብራ ክንኽእል ኣለና ምእንቲ ቁሩብ ንቅድሚት ክንግስግስ ከም ዝብል ሓሳብ ኣለኒ። እዚኣ ናፃ ማሕበር ደቂ ኣንስትዮ ተሓሲባ ዘላ፣ ያኒ ኩሉ እንተ ደኣ ኣማሊኣ፣ ያኒ ኮንዲሽን ኣይኮነን 100 ካብ 100፣ ግን ኣትሊስት ያኒ ናይ ስታይትሪ ናይ ኩሉ ማሕበር ወይ ኩሉ ሕብሪ ኤርትራውያን ዝርኢ ማሕበር እንተ ደኣ ኮይና ንቅድሚት ክትደንፍዕ ትኽእል እያ። ወንቲ መጻኢ ወለዶ ከዓ ያኒ ጽቡቕ ኣብነት ኮይኖም እቲ ሓላፍነት የሽክሞም ንቅድሚት ክደፍኡ። ንሶም እውን ዳሕራይ ዝመፅእ ዘሎ ድሕሪኦም ወከምኣ እያ እቲኣ ጉዳይ ክትምዕብል ትኽእል። ጀነሬሽን ኣፍተር ጀነሬሽን እናማዕበለ እናተመሓየሸ እንተ ደኣ ኸደ እቲ ሕብረተሰብ ክምዕብል ይኽእል እዩ ብቐሊሉ። ያኒ ግን ክጅመር ኣለዎ እዚ ዝብል ርእይቶ ኣላትኒ። ያኒ ቲዮሪ ጥራይ ከይኸውን ክንጅምሮ ኣለና ኩላትና፣ ዋላ ንሕና ከም ሰብኡት እዚ ማሕበር መንእሰይ ንሕና ከማን እቲ መንእሰይ እቲ መጻኢ ወለዶ እቲ ናትና ተመክሮ ሂብናዮም፣ ንሶም እውን ክቕጽልዎ ክምዕብልዎ ዝያዳ ካብቲ ንሕና ዝገበርናዮ ምእንቲ ክገብሩ። እዚታት ክኸውን እንተ ደሊና እቲ ዘሎ ህጋፋት ክዕጾ ኣለዎ ዝብል ሓሳብ ርእይቶ ኣላትና። ብዙሕ ሃጋፋት ኣሎ። እዚ ሃጋፋት ክዕጾ ኣለዎ። ኸላስ እዚ ዓዲ ዓዲ ክትኸውን እንተ ደኣ ደሊናያ ብሓንሳብ ክነስሓሓላ ኣለና ማለት እዩ። ከምዚ እቲ ሓሳብ ናተይ። ያኒ we are ready፣ ንሕና ድልዋት ኢና ያኒ ኣብዚ ጉዳይ እዚ ክንሳተፍ ወይ ክንሓግዝ ብዝከኣለና ማለት እዩ። ብጣዕሚ ዓቢ ነጥቢ እዩ ኤልሳ። ብጣዕሚ ፅቡቅ ርእይቶ እዩ ማሕሙድ፣ የቐንየልና። ንሕና እውን ከምኡ ኢና ንፅበ ካባኻትኩም። ብዝከኣል መጠን ንግደ ናይ ደቂ ኣንስትዮ ኣብ ምዕብልና ናይቲ ሃገርን ህዝብን ንክሳተፋ ኩልኩም ዲሞክራሲያዊ ኣተሓሳስባ ዘለኩምን ትድግፉን እዚ ከም ሓደ ጉዳይኩም ጌርኩም ክትወስድዎ ካባኹም ንፅበዮ ኢና። ለበዋና ከዓ ከለና ነቕርብ። ምክንያቱ ናይ ሓንቲ ሃገር ናይ ምዕብልና መዐቀኒ ሲ ክንደይ ደቂ ኣንስትዮ ኣብቲ ህይወት ናይቲ ሃገር ይሳተፋ ዝብል ሕቶ ምስ ትምልስ ኢኻ ትፈልጦ ዝብሉ እውን ኣለዉ እንድዮም። ስቕ ኢሎም ኣይኮኑን ከምኡ ኢሎም ዝረኸብዎ መፅናዕትታት ማለት እዩ። ስለዚ ንዓና ከም ኤርትራውያን ብዙሕ ዝሕግዘና ድሮ ኣብ ተዓወትናሉ ምቕያር ናይ ባህልታት ተመርኮሰ ብዙሕ ዕድል ኣለና ክንምዕብል ካብቲ ካልኦት ሃገራት ዝግምትኦ ንላዕሊ ማለት እዩ። ንሕና ነብስና ባዕልና ንፈልጣ ብዙሕ ተጃሃርቲ ኣይኮናን። ተፀቒጥካ ምኻድ ኣመድ ጌርናዮ ኢና፣ ልምዲ ጌርናዮ። ሕማቕ እውን ኣይኮነን፣ ጃህራ ፅቡቕ ኣይኮነን። ግን ብመጠኑ ብዕሊ ብግቡእ እቲ ዘለካ ባህልታት ምንታይ ኣብፂሕካዮ ከም ዘለኻን ካብቲ ናይ ቀደም ኣተሓሳስባ እንታይ ተመሓይሹ ኣሎን ምግላፅ ሕማቕ ኣይኮነን፣ ክንዛረበሉ ኣለና። ኣብኡ ከሎ እውን ከም ፀብፃብ እዩ ንዓና ኣበይ ኣለና ዝእምተልና እዩ ማለት እዩ። ስለዚ ኣነ ብዙሕ ተስፋ ዘቑርፅ ነገራት ኣይርእየሉን እየ። ካብቲ ንፅበዮ ንላዕሊ ኮይኑ ክኸይድ እዩ ዝብል ግምት እዩ ዘለኒ። ፖዚቲቭ እዩ እቲ ጥራይ እቲ ዘሎ ስርዓት የልግስ እምበር ኣይጨንቀናን እዩ። ከመይ ጌርና ንቕድሚት ከም ንደፍእ ዝብል ተስፋታት እዩ ዘለኒ። ስለዚ ኩላህና ሓቢርና ከነዕውቶ ተስፋ ገብር። የቐንየልና ማሕሙድ ወዓምር። ኦኬ። መምህር ዘርኡ ከዓ። እቲ ማሕሙድ ዘቕረቦ ብዛዕባ ሃገራዊ ማሕበር ክቐውም፣ ደቂ ኣንስትዮ ናፃ ሃገራዊ ማሕበር ደቂ ኣንስትዮ ክቐውም እንድሕሪ ኮይኑ ዶብ ሰጊሩ ክኸይድ ኣለዎ ኢሉና ማለት እዩ። ንሱ ከዓ እንታይ እዩ? ኣብ ፖለቲካዊ ውድብ ክትህሉ ትኽእል ጓል ኣንስተይቲ፣ እቲ መሰላ እዩ፣ ናይ ምቅላስ መስርሕ እዩ። ኣብ ህዝባዊ ምንቅስቃስ ክትህሉ ትኽእል፣ ኣብዝን ኣብትን እውን ዘይክትህሉ ትኽእል። ግን ብዛዕባ ጉዳይ ጓል ኣንስተይቲ ክለዓል እንከሎ እቲ ኩሉ ዶባት ጥሒሱ እዩ ክኸይድ ዘለዎ። ንሱ ከዓ ፍሉይ ንጓል ኣንስተይቲ መሰላን ማዕርነታን ዝቃለስ ስለ ዝኾነ ዶባት ይኹን ካሊእ ፖለቲካዊ ምንቅስቃሳት ይኹን ፖለቲካዊ ውድባት ዘዕንቅፋ ኣይኮነትን። እሞ ካብኡ ክፅዋዓ ኣለወን፣ ክሳተፋ ኣለወን። ብፍላይ ብቲ ተጋድሎ ሓርነት ኤርትራ ዝነበራ ደቂ ኣንስትዮ ምስተን ኣብ ሻዕብያ ዝነበራ፣ ቅድሚኡ እውን ዝነበራ እንተነይረን ኣብ ካልኦት ውድባት፣ መቸም ሰውራ ኤርትራ ብዙሕ እንድዩ ከይዱ፣ ህዝባዊ ሓይልታት እንዳሳበ ዝነበሩሉ እዋን፣ ዑበል ዝነበሩሉ እዋን፣ ኣበይ ኣለዋ ንሳተን? ኣብ ቃልሲ ኣለዋ ዶ የለዋን? ብኸመይ ከ ክንረኽበን ንኽእል ኢልካ ነቲ ሓፁራት ጥሒስካ ክርከባ ዘለወን እየን። ሃገራዊ ናፃ ማሕበር ደቂ ኣንስትዮ ክስራሕ ክከኣል ምእንቲ ኢሉ። እና ኣነ I give, you know, high credit to this። ክግበር ዘለዎ ንሱ እዩ። I think በዓል ኤልሳ እውን ኣብዚ ዘካይድኦ ዘለዋ ፃዕርታት ከምኡ ይመስለኒ። ስለዚኣ ከዓ እቲ ሓበሬታታት እትደሊ ዘላ ናይ ዝኾነት ትኹን ጓል ኣንስተይቲ ኣብ ቃልሲ ትንበር ኣይትንበር እትፈልጦ ታሪኽ ከተሳትፍ እትኽእል፣ ኣባል እቲ ናፃ ማሕበር ክትከውን እትኽእል ሓበሬታታት ትሓትት ዘላ ማለት እዩ። ስለዚ ፅቡቕ ነጥቢ እዩ ክብል። ኤልሳ፣ መዛዘሚ እንተልዩኪ። ኣብ መዛዘሚ ነዛ ትምስረት ዘላ ማሕበር፣ ናፃ ማሕበር ናይ ደቂ ኣንስትዮ ንኽትዕወት ብዙሕ ብዙሕ ተስፋ ኣለኒ። ካባኻትኩም ምብርታዕ ቀፃሊ ክኸውን ንፅበ። ኣብነት እቶም ደቂ ተባዕትዮ እውን ኮፍ ፀዊዕኩም ሲ ብዛዕባ ኣገዳስነት ናይ ደቂ ኣንስትዮ ማሕበር፣ ናይ ደቂ ኣንስትዮ ግደ ኣብ ሕብረተሰብና ኣገዳስነቱን እዚታት ተትዛረብሉ እሞ፣ ማለት ሲ እዚ ጉዳይ እዚስ ክነሃሃር ኣለዎ፣ ክግደስሉ ኣለዎም ኩሎም፣ ኣብ ገገዝኦም ክበፅሖም ኣለዎ እዚ ኣረኣእያታት እዚ። ስለዚ ንስኻትኩም ከማን ደቂ ኣንስትዮ ጥራይ ዘይኮናስ ንስኻትኩም ከማን ኣብ ሚድያ ክትዘራረብሉ ከተልዕልዎ እላበወኩም። ስለዚ ፅቡቕ ኣኼባ ውፅኢት ክኾነልና ናይ ፅባሕ እምነ። ብዝተረፈ ኩለን ደቂ ኣንስትዮ ኣብ ካናዳን ኣብ ዩናይትድ ስቴትስ ሕቡራት መንግስታትን ዘለዋ ናይዚ ዝለዓዓል ዘሎ ጉዳይ ኣካል ኮይነን ክሳተፋ በዚ ዕድል እዚ ደጊመ ክፅውዐን እደሊ። እቲ መፀዋዕታ እኳ ከይዱ ኣሎ፣ ተዘርጊሑ ኣሎ፣ ግን ምናልባት ዘይሰማዕክን እንተሊኽን እሞ ነዚ ትሰምዓ እንተሊኽን ብመምህር ዘርኡ ጌርክን ክትረኽባና ትኽእላ ኢኽን። ክትሳተፍኦ እዚ ምዕብልናታት ዝኸይድ ዘሎ። ውዒልና ሓዲርናስ ናብ ጉባኤ ገፅና ምኻድና ኣይክተርፈናን እዩ ማለት እዩ። ስለዚ ኣካል ናቱ ንክትኮና በጃኻትክን reach out ንገራና። ሓበሬታት ደልያ እንተለኽን፣ ዘይትረኽባ እንተሊኽን ኩሉ እዚ እቶም ደቂ ተባዕትዮ ከዓ ከም ሰብኡተን፣ ከም ኣሕዋተን፣ ከም ኣቦታተን ከተተባብዕወን ኣብዚ ናይ ደቂ ኣንስትዮ ናይ ኤርትራ ኣብ ዲያስፖራ ናፃ ማሕበር ደቂ ኣንስትዮ ትቀውም ዘላ ክሳተፋ ከተተባብዕወን ንላበወኩም። እዚአን ክብል ይደሊ። የቐንየለይ። ግርም ኤልሳ፣ ኣብዚ ጉዳይክን ጉዳይ ደቂ ኣንስትዮ ቀንዱ ከዓ ጉዳይ ሃገር መግለፂታትክን ከተቕርብልና ምምፃእኪ ንካልኣይ ግዜኺ ብዙሕ ካብ ግዜኺ ዝሕሽሽ ምዃኑ እኳ እንተተረዳእና ናይ ግድን ኮይኑ ተሰሚዕና እዩ ምስቲ ዝኸይድ ዘሎ ቃልሲ። ስለዚ የቐንየልና። ብተወሳኺ እውን ኩሉ ሳዕ ንኣምርን ንማሕሙድን ኣዝየ እንደገና ከመስግኖም እደሊ። ምክንያቱ ዓብይ ሓላፍነት እዩ ኣብቲ ጉዳይ ደቂ ኣንስትዮና ተሳቲፍና ዝከኣለና ክንገብር፣ ዝከኣለና ክንገልፅ ኢሎም ኩሉ ሳዕ ከይተፈልዩ ምቕፃሎም ኣዝየ ከመስግኖም ዝደሊ። ስለዚ ኣብ ዝመፅእ ብዝተፈልየ ኣርእስቲ ክሳዕ ንራኸብ ናይ ሎሚ መደብና ኣብዚ ይፍፀም። ዝኽሪ ነቶም ብጅግንነት ምእንቲ ናፅነት ሃገርን ምእንቲ ሓርነት ህዝብን ዝሓለፉ ሰማእታትና የቐንየለይ። የቐንየልና። Thank you. ኦኬ፣ ካሊእ ክንዛረብ ንኽእል ኢና፣ ምክንያቱ